ኢንቨስተርስ ነዚ ፐር ሴ ነዚ ናይ ሳተላይት ገለ ዝግበር እዚኣቶም ኣድቫይዘርስ ኣለዎም፣ ቦርድ ኣለዎም። ካብቲ ቦርድ ዝበሎ ገለ ወፂኡ ክኸይድ ኣይክእልን እዩ። እዚ ናይ ወዲነ ስራሕ ዝናተይ ፈንጢዙ ከኣቱ ምስ ኩለን መርሓባና ንቕበል ኢና። ሕጂ እውን ነቲ ናታትኩም ዕድመ ኣኽቢራ ድምፂ ኤርትራ ምስ ዝኾነ ሓቢራ ክትሰርሕ ትኽእል እያ። Thank you. Excellent. እወ፣ እንታይ ድብል ዘለኹም ሕጂ መስለካ? ብጥራይ እንዲ ደየለ ኮይኑ ኩሉ ብጥራይ ብጥራይ ይርከብ እዩ። ዋላ ንኣሰና እውን መልእኽትና ክንህቦ ዘይንኽእለሉ ምኽንያት የለን። ትርድኑ ኣለኹም? ከምዚ ዘይንገብር፣ ኩሉ ይኮነን ዝሰምር ከም ዝበልካ፣ ኩሉ መድያታት ኣይኮነን። ክልተ፣ ሰለስተ፣ ኣርባዕተ እንድሕሪ፣ ናይ ምቅርራብ መንፈስ ፈጢረን፣ ዳሕራይ ፍጹም ሓድነት ክገብራ ማለት ኣይኮነን። ምቅርራብ ገይረን፣ ናይ ገዛእ ርእሰን፣ ከም ንስኻ ትገብሮ ዘለኻ ነናይ ገዛእ ርእሰን ዝገብራሉ ግዜ፣ ንበይኑ ርእሱ ዝኸኣለ፣ ከምኡ ድማ ብሓባር ዝሰርሓሉ ድማ፣ ብሓባር ድምፀን ዘቓልሓሉ። ንኣብነት፣ ሓደ ዓይነት ፕሮፓጋንዳ ንሓደ ዝተወሰነ ግዜ ሓደ ርእስቲ ብኹለን ክቃላሕ ከም ዘለዎ ሓቢርካ ናይ ምግባር at the same time ኣሎ ማለት እዩ። ሕጂ ኣብ እንዳና ክዝረብ ዝወዓለ፣ ኣብ እንዳ ኣሰና ዝዝረብ፣ ኣብ እንዳ ካልኦት ሜድያታት እውን ዝዝረብ። ሕጂ ዓማዊል ኣለዎም ኩሎም። ናይ ናዝ ዓማዊል ኣለዉ፣ ናይ ናዝ ሬድዮ ዓማዊል ኣለዉ፣ ናይ ኣሰና ዓማዊል ኣለዉ፣ ናይተን ካልኦት ሜድያታት ዘለዉ ዓማዊል ኣለዉ። እታ ትዝርጋሕ ዘላ ዜና ግን ሓንቲ ዓይነት ስለ ዝኾነት ነታ ሰሙን እቲኣ እንታይ ይኸውን ኣሎ ማለት እዩ? እቶም ኩሎም ዓማዊል ይሰምዕዋ ኣለዉ። እንድሕር ብተግባር ክትርእይዎ ኮንኩም ሕጂ ገሊኦም ናይ ዓወተ ጥራሕ ዌብሳይት ደንብቡ ኣለዉ። ገሊኦም ናይ ተጎርባ ጥራይ ደንብቡ ኣለዉ። ገሊኦም ናይ ኣዝማሪኖ ጥራሕ ደንብቡ ኣለዉ። ኣነ ንባዕለይ እውን ሕጂ ስሕት ኢለ ተደይኮይኑ እምበር ብማዕረ ንኹለን፣ ኣየንብበኒ። ፌቨራይትስ ዝበሃል ነገር ኣሎ፣ ናትካ ፌቨራይትስ ዝኾነ ነገራት ኣሎ። ስለዚ ነዚ ነገራት እዚ ከመይ ጌርና ብዓቐናዊ ዝኾነ መንገዲ፣ you cannot ንኹሎም ኦርጋናይዝ ጌርካ ሓደ ነገር ክትገብሮም ኣይትኽእልን ኢኻ። ነጻነቶም ዋላ እንዳሓለዉ ከለዉ ብሓባር ዝሰርሕሉ መንገዲ፣ ንኹላትና ዝእውጅሉ ሓደ ነገር መንገዲ፣ እቲ መልእኽትና ዝባጽሓሉ መንገዲ ተገይሮም፣ ኣነ ሓደ ስጉምቲ ንቕድሚት ዕግበት ዝህብ እየ ድብሎ። ግን ዋላ ሓደ ብፖዚቲቭ ድምልስ ኣይሰማዕኹን ኣነ። ሰለስተ፣ ኣርባዕተ፣ ሎሚ ራብዓይ፣ ሓምሻይ ግዜ ኸውን እዩ ብዛዕባ እዚኣ። እሞ እዚኣ ሕጂ ክንውዳእ እንታይ እያ ዘላ መስለካ? ንስኻ ናብ ኩለን ትዋሳእ ኢኻ፣ ምስ በዓል ፍልጠት ኣለካ፣ ፕሮፖዛል ጸሓፍልና። ነዘን ዘለዋ ዌብሳይትስ ፕሮፖዛል ጽሒፍና ሽዑ እቲ ዝቐርብ ይቐርብ፣ እቲ ዘይቀርብ ንሪኦ። ጽሒፈ እንዲ ኣነ፣ ጽሒፈ እኮ እቲ ኣርቲክልስ ድሕሪ ኖ፣ ፕሮፖዛል ኣርቲክልስ፣ ፕሮፖዛል ነተን ዘለዋ ዌብሳይት ጥራይ ጸሓፍ። ዘን ትብለን ዘለኻ። ይከኣል እዩ፣ ተሓባቢርና ክንገብሮ ንኽእል ኢና፣ ነቲ ርእይቶታት ኣኪብና። ኦኬ፣ ናይ መዓሾ ተመሊሳ ድያ? እያ ተመሊሳ እያ። ናይ መወዳእታ ክወፅእ ቦታ ካይሕዝ መኣታን፣ ባሻይ፣ thank you for coming። እቲ ከም ዓረ ጽኑዕ ዝኾነ መርገጽካ መኣታን ክቕጽል፣ ዓወት ክንርኢ፣ ኣምላኽ ጥዕናኻ ሙሉእ ይግበሮ። Thank you፣ ብሮሚ ሰዓልቲ። Thank you፣ ወዲ ሰሎሞን ጀግና። Thank you፣ መዓሾ፣ thank you very much። Thank you። Same to you፣ back to you። ተስፋ ልደት፣ ከመይ ትቕኒ? መርሓባ፣ መርሓባ፣ ከመይ ቀኒኹም? ጽቡቕ፣ ጽቡቕ። ኦኬ፣ ወል፣ ባሻይ፣ ብዘይ ቃል ዓለም እቲ እንታይ መዓሾ እንዲ ክብላ ጸኒሐ ንዓኻ ከወድቐካ እየ ብሓጺሩ፣ ግን እቲ ፍሉይ ተውህቦ ወዲ ሰብ ዓቕምታቱ፣ ኣብ ኩሉ ሸነኻት እዩ ዝፈላለ። ካብቲ ዝያዳ ዓቕምታትካን ተውህቦኻን ግን ኣወዳድቓ ናይ ቃላትካ እውን እዚ ኩሉ እንዳባ ነቶም ሕጂ እንዳባ ዝጸረቡን ዘጽደቑን ኣብ ባይቶ ውዒሎም ተማጎቱን ኣብ መገብኣያ ዝወዓሉን ኣቦታትና ኣባሓጎታትና ኢኻ ትመስል እሞ፣ ካብ ትሕዝቶኻ ንላዕሊ ከኣ ቃላትካ ዝተመርጸ እዩ። እንዳ ነዚ፣ ናይ ብሓቂ ኣብ ትክክል ከይገበርኩ ክሓልፍ ኣይደልን። ካልእ እንተ ደኣ ኮይኑ፣ of course፣ ንኽንካትዓሉ ዘይኮነስ ኣበይ ንድምድማ ኢልኩም እውን ኣምጺኹም ነርኩም። እታ ብቀዳማይ ዝተባህለት መንግስቲ ዝበሃል እቶም ሰለስተ ኣዕኑድ ዘለዎ ካብ ኮነ ንስርዓት ህግደፍ መንግስቲ ንበሎ ዶ ኣይንበሎ ዝብል ዘካትዕ ኣይኮነን። ግን መንግስታዊ መልክዕን ቅርጻን ዘይብሉ ካብ ኮነ መንግስታዊ ሽም ኣይግብኦን እዩ። ባዕሉ እውን ኣብ ሓደ ፖይንት ሽፍታ ኢልዎ ነይሩ። ኣብ ትሕቲ ሽፍታ እየ ዝሪኦ። ምክንያቱ ኣብቲ ከባቢና ፍሉጥ ሽፍታ፣ ኣብ እንዳቦኡ ዝዘምት ሽፍታ፣ ካብ ዓዱን ከባቢኡን ካብ ወለዱን ኣውራጅኡን ርሒቑ፣ እቲ ናይ ብሓቂ ዓማጺ ሽፍታ እንተ ደኣ ኮይኑ እዩ ዝገብር እምበሪ፣ ኣብ መሬት እንዳቦኡ ኣይዘምትን እዩ። ከም ኣብነት፣ ሓደ ከምኡ ዝገበረ ኣብ ከባቢና ተፈሳ ሃይለ ዝበሃል ነይሩ፣ ሉሉይ ኣብ እንዳቦኡ ከይዱ ዝዘመተ። ስለዚ ኢሳያስ ኣብታ ኤርትራ ብመሳርሕቲ ገይሩ ዓመፅን ግፍዕን ነውርን ዝፍፅም ጥራሕ ዘይኮነስ፣ ሸፋቱ ዘይገበርዎ ስራሕ ዝገብር እዩ። እሞኒ፣ ሽፍታ ዝበሃል ሽም ውሒድዎ እዩ። ስለዚ ኣብቲ ሌጋል ተርም ናይ ግርማይ ጠበቃ ዝበሎ መንግስቲ ኣይብሎን እየ ዝበሎ፣ ኣብኡ ከስምር እየ ክፈቱ ማለት እዩ ሓፂሩ። ኦኬ። ኣብታ ናይ ኣሕመድ እውን፣ ኣብቲ ኣብይ ኣሕመድ ዝበልኩሞ እውን፣ እቲ ትሕዝቶ እናተሰማማዕና፣ እቲ ምሕፅንታ፣ እቲ ናይ ባሻይ እናተሰማማዕኹ፣ እቲ ባሻይ ጠበቃ ዝበሎ እውን፣ ኢንፋክት፣ መታን ሞር ፕሬሸር ክኾኖ ንዕኡን ንኢትዮጵያውያን ኩሎም፣ ብፍላይ ነቲ ናይ ኣምሓራ ሳይድ፣ ከም ኤርትራዊ ትገብርዎ ዘለኹም ውዕል ምስ ሓደ ገፋዒ ህዝቢ ኤርትራ ቆፅሊ የውድቀሉ፣ ሕጊ ዘይብሉ፣ ኣማኒ ዘይብሉ ስርዓት ትገብርዎ ስለ ዘለኹም፣ ኣእዳውኩም ኣልዕሉ ምባል ናይ ሓደ ናይ ሕጊ ናይ ክእለት ዘለዎ ወይ በዓል ሞያ ዘይኮነስ፣ ኢንፋክት ኣነ ክሪኦ ከለኹ ናይ ነፍሲ ወከፍ ሓርበኛ ኤርትራዊ ተራ እዩ ነዚ መልእኽቲ እዚ ከነመሓላልፎ። ምኽንያቱ ዝግበር ዘሎ ዘይሕጋዊ ስጉምቲ ምስ ዘይሕጋዊ ብሕጊ ባይቶ ይብሉ፣ ፓርላማ ይብሉ፣ ኮንስቲቱሽን የብሉ፣ ምርቃ የብሉ። ብኩሉ ብቤተክርስትያን ይኹን ብህዝቢ፣ ወይ ብሕጊ ማለት እየ። እዚ ስለ ዝኾነ እዚ እውን ኣይ ቲንክ ከስምረሉ ይፈቱ ማለት እዩ። ኣብቲ ናይ ደቂ ኣንስትዮ ብዝምልከት እዚ ሓብትና ኣነ ዝበለቶ፣ 100 ካብ 100 እናተሰማማዕኹ ኣብታ ኣገዳሲት ጉዳይ እውን ናይ ብሓቂ ሓቢርና ንስራሕ እንድዩ። እቲ ቅድሚ ሕጂ ዘይዐወተና ደቂ ኣንስትዮን ደቂ ተባዕትዮን ውድበይን ውድብካን ናተይን ናትካን ጀማን ሻዕብያን ገዲፍና ኣንስትዮና ዓቢ ተራ ዝፃወታሉ ሓቢርና ከዓኒ ወድን ጓልኒ መንእሰይን ሽማግለን ከይበልና ከዓኒ ተውህቦና ስለ ዘለና ነነባዕሉ ሸነኽ ናይ ስራሕ ስለ ዘለና እዚ ምባል እዩ። ኣብዚ ሕጂ እንታይ ክዝክር ፈቱ ሓፂሩ እቲ ኣብቲ ቃልሲ እውን መታን እቲ መራጎዲ ነቲ ናይ ጅግንነት ትገብሮ ዘለኸ ክኾነልክን ለተብርሃን ሃይለ ትበሃል ኣብ ከባቢ ናይ ሽከቲ፣ ተሰዊኣ ብፀይትና ክፍላይ ዝበሃል መራሒ ጋንታ ተወጊኡ ገዲፍና ክንሃድም ከለና ንመን ገዲፍኩም ክትሃድሙ ንክፍላይ ኢላ ንክፍላይ ከተልዕል ተሰዊኣ። ስለዚ ደቂ ኣንስትዮ ኤርትራ ዘይገበርኦ ጅግንነት የለን። ከም ኣብነት የጠቅሱ ዘለኹ ሓፂሩ። ሓንቲ እውን ኣብ ኤውሮጳ ኣላ፣ ሽማ ምጥቃስ ኣይግድን። ኣብ ውግእ ሕድሕድ ሕፍረታ ተወጊኣ፣ ኣብ ሕፍረታ ተወጊኣ፣ ፍልይ ዝበለ ቃንዛ፣ ፍልይ ዝበለ ተመክሮ ዘለዋ ብፀይትና እውን ኣላ። ኣይ ኣም ሹር ኣብቲ ሓርበኛዊ ተራ መን ምዃና ፈሊጥክን ኣለኽን። ኣብኡ ምሳኽን ከም ዘላ እውን እፈልጥ እየ እሞኒ፣ ደቂ ኣንስትዮና ዘይገበርኦ ጅግንነት ካብ ታሪክ ካብቲ ናብ 9540 ጀሚሩ ክሳብ ምዕዋት ብረታዊ ቃልሲ የለን። ኣብቲ ምምራሕ ዝበሃል ግን ኣለዋ እንድየን ብሓፂሩ ንሽሙ ደኣ ንሽሙ መፀበቕና ኢሳያስ ልኡል ገብረኣብ ኣላ ክጥቕሳ ኣብ መንደፈራ ደቂ ኣንስትዮ ተዓሚፅና ኢለን ጥርዓን ምስ ኣቕረባላ ከም ናይ ደቂ ኣንስትዮ ሓላፊት ናይ ህግደፍ መጠን እንታይ ከፊእክን ኣምሓሩ እኳ ዝገብሩኽን ዝነበሩ ኢላተን። ቃል ንቃሉ ኣብ ኣኼባ። ናይ ደቂ ኣንስትዮ ሓላፊት ተባሂላ ሕጂ ንዓና ደልየና ዝተማሃረት ዝነቕሐት ንደርቢ ደቂ ኣንስትዮ ትውክል እምንትን ንጽሕትን ደኣ እምበር ናይ ሽም መሪሕነት ኣይኮነን ዘድልየና ዘሎ። ወዮ ጓል መንቆርዮስ ሰብኣያ ተኣሲሩ ኣሎ። ጓል ኣንስተይቲ እንድያ። ወዮ ንዓይ መቸሊካ ውጻዮ ክስለካ ዝበልከኒ፣ ጓል ኣንከረ ከዓኒ ሰብኣያ ተኣሲሩ ኣሎ። ሕጂ ንሕና ደቂ ኣንስትዮ ኣብ ባይቶ ምህላው ንፎርማን ንመልክዕ ዘይኮነ ደልየና ዘሎ፣ ክመርሓ ደቂ ኣንስትዮ የዋሃት እየን፣ ደቂ ኣንስትዮ ናይ ሰላም እየን፣ ደቂ ኣንስትዮ ፍትሓውያን እየን፣ ካብ ደቂ ተባዕትዮ ንላዕሊ ኣብ ኮራፕሽን ለስ እየን፣ ኣብ ሂማኒቲ ላዕሊ እየን ኢልና ትምህርቲ ዘርኣቀት ዝለዓለ ኣብነታዊ ኣመራርሓ እውን ከምፃ ከም ዝኽእላ ናይ ታይም ጉዳይ እዩ። እሞኒ እዚ ከዓኒ፣ ከስምረሉ ስለ ዘለኹ እየ። ኦኬ። ኣብታ ናይ፣ ወል መሬት ተሸይጡ ኢሎም፣ ኣይተሸጠን፣ ከመይ ኢላ መሬት ትሽየጥ፣ ከመይ ኢላ መሬት ትኩምረም ኢሎም፣ ዘዕዘምዝሙ ኣለዉ ናብ ዘይቀር ዓለም። ሆነስትሊ፣ ፖለቲካ እዩ። ሰውስ እዩ ኣዋታ እዩ። ግዜ ኣይነጥፍእ። እንታይ ሓልካ? እዚኦም መሬት ከመይ ትሽየጥ ዶ? ዓዲ ከመይ ኢላ ትልወጥ ኢሎም ዝዛረቡ ሰባት ምርኣይ፣ ምንባብ፣ ምምሃር ኣሎ። ወዲ ሰብ ኣንቢቡ ይምሃር፣ ተኣኪቡ ኣብ ኣኼባ ካብ ሰባት ከም ለባማት ከም በዓል ባሻይ ይሰምዕ፣ ይምሃር። እንዳረኣየ ከዓ ኣብ ኤርትራ ዝተጀመረ ኩነታት ምንባብ ኣየድልዮን እዩ፣ መምህር ኣይሕድልዮን እዩ። እታ ንናጽነት ኤርትራ መተካእታ የብሉን። ብሓደ ወገን ክንብል ከለና ንሕና ኢትዮጵያ ከኣ ባሕራ እምበር ህዝባ ኣየድልየናን እዩ እንዳበሉና ዝመጹ፣ ዋና ከኣ ቀይሕ ባሕሪ ንኽኾ ውዕል እንዳተፈረመ ከሎ፣ ሓይሊ ባሕሪ ኢትዮጵያ ኣብ ቀይሕ ባሕሪ ዓስኪሩ ከሎ፣ ከመይ ኢላ ሃገር ትሽየጥ ኣላ ዝብሉ፣ እዚኣቶም መጓዓዝትና ናይ ሓርነታዊ ቃልሲ ናይ መድረኽ ኣይኮነን፣ ብዘይ ቀልዓለም፣ ብንጹር ቋንቋ። ኦኬ። ስለዚ ኦራይት። ቃልስና ብንጹር፣ እቶም ክቃለሱ ዝደልዩ ተጻዋርነት፣ ከምዚ ናይ ባሻይኒ ናይ ጠበቃ ዝበልዎ፣ ምሳሌ ሕጂ ዝተፈላለየ ቪው ፖይንት ክህልወና ንቡር እዩ፣ ሓላል እዩ ከኣ። ኣመዛዝናና ኣብ ተመክሮ፣ ንምሳሌ ገብረሂወትን ከማልኒ ኣብ ሓደ ጉድጓድ ተኣሲሮም ነይሮም ኣብ ደንካልያ። ኦራይት። እዚ ሕጂ ናቶም ቨርዥን ናይ መግለጺ ክህልዎም ሓላል እዩ፣ በቲ ናይ ንስኻ ተብሎ ዘለኻ ኣኮሞዴሽን ንኹሉ ናይ ምስታፍ፣ ተረዲኻኒ? ንኹሉ ኩነታት ግን እንተ ደኣ ኣብ ኤርትራ ግህሰት የለን፣ ጥፍኣት የለን፣ ኤርትራ ኣይትጠፍእን እያ ዘላ፣ ኣይትሸጥን እያ ዘላ ዝብሉ ኮይኖም ግን እዚኣቶም ብዘይ ንሕስያ ክንገጥሞም ካብ ዘለና ቅድሚ ኢሳያስ እዮም በሃላይ እዮም ወገነይ። ኦኬ። ደምድመለይ ገብረ ተስፋልደት፣ ኦኬ። ሰብ ጽበይ ኣለዎ። እዚኣ ኣነ ሓንቲ ነገር ክላበዋ እደሊ እንታይ ኩላ፣ ቴንክ ዩ እሞ መጀመርያ ብጣዕሚ ጽቡቕ ሰፊሕ መርገጽካ እውን እንታይ ከም ምዃኑ። ኣይወዳእካን ኢኻ። ኦኬ። እንታይ ክብል ደልየ ሲ፣ ሕጂ ሲ እቲ ዝበዝሐ ሸነኽ ናይ ኣብ ንህግደፍ ከም ኣምላኽ ዝገበረሉ ይምለስ ከም ሃለወ ናይ ዓወትና ምልክት እንድዩ። ጻዕርና ነቶም ብዘይ ፍልጠት ኣብ ህግደፍ ተሰሊፎም ዝነበሩ ሕጂ ኣኻቢቶም ካባና ንላዕሊ ክቃለሱ ምዃኖም ኣሚንና ክንሰርሓሉ ዝግባኣና ጉዳይ እዩ። እቶም ከም ቁርዲ ናባና ተሰኪዖም ምስ ደለይቲ ፍትሒ ራህዋን እንዳመሰሉ ንዓና ዕንክይክይ ከብሉና ከም ዝቐበልና እውን ክንካታዕ ኢና፣ ክንሕኪ ኢና ዝበሉና ሰባት ግዜና ክንኣጽ ኮይና ግን ንሕና እውን we are accommodating them በሃላይ እሞኒ፣ thank you for all፣ ንበርትዕ ኣጆኹም። እቲ ኣብ ድሮ ናይ ሓርነት፣ ናይ ብሓቂ ሓቀኛ ሓርነት በጺሕና ኣለና ማለት እዩ። ኣጭሩ። Alright. Thank you ገብረሂወት። ሓንሳ፣ ክፍለ ረዲ፣ ኣብ ላይን ዘለኻ መን ኢኻ? ግርማይ። ግርማይ፣ ረዲ ኣብዚ ስቴትመንት ናይ ተስፋልደት ኣለካ ድዩ ክትዛረበሉ ደሊ? እወ፣ እንታይ ኣነ ክብል ደልየ ዘለኹ መስለኩም? ሲሪየስ ጌርኩም እተን መንግስቲ ኣለናን የብልናን ትብል ሲሪየስ ጌርኩም ሲ ከም ንቋየቆላ ኣይትግበርዋ። It doesn't matter። ብዙሕ ዘሸግር ነገራት የብሉን ንሱ። እቲ ሓደ ሰብ ርእይትኡ በቲ ናቱ ኤምፋሲስ ዝህበሉ ኣሎ። ከምዚ ሱፐርላቲቭ፣ ኮምፓራቲቭ ሱፐርላቲቭ እንዳልካ ትኸዶ፣ ሓደ ኣብ ሓደ ሸነኽ ድላዩ ኤምፋሲስ ክህልዎ ክእል ናቱ ሳብጀክቲቭ ዝኾነ ነገር እዩ። ሓደ ኸኣ ናቱ ኣረኣእያ ክህልዎ ክእል። ኣብቲ ዕላማ ግን ሓደ ስለ ዘሎ እቲ ናይ ኩላትና ጉዕዞ ንዕኡ ብዙሕ ተደጋገምና ይሓይሽ። ኦኬ። እቲ ርእይቶ ናይ ጠበቓ ሒዝኩም ትኸዱ ድሕሪ ኣሊኹም፣ I welcome it, I respect it. No problem። መንግስቲ የለን ኢልኩም እንተኸድኩም ሽግር የለን። ረጎደ ዋላ ሓንቲ የለን መንግስቲ ኢልኩም ሲ ነጥፍኣዮ ኢኹም ትብሉ ዘለኹም ብዝበዝሐ ደረጃ ማለት እዩ። ዋላ ሓንቲ። ኣነ ግን ባይ ደፊኒሽን ኣሎ ምባለይ ግን ከጥፍኦ እየ ክጠፍእ እዚ ተደየለ፣ እዚ እንተደየሉ እዩ እቲ ቁልቁል ዝኣፉ ክኸይድ ዘሎ ዝብል መርገጽ ድሕሪ ልዩኒ ኣብ ሓደ ስለ ዘለና እቲ ግዜና ኣብኡ ሸንኮለል ተደየበልናዮ ይሓይሽ። ምኽንያቱ ኦኬ። ኣብ ሓደ ኢና ዘለና። ኦልራይት። ኖ ኣብዚ ሕጂ ናይ ብመስመር ናይ ጠበቓ ተገዚኡ ድኸይድ ወይ ብመስመር ናይ ባሻይ ዝምባሌ ተገዚኡ ድኸይድ የብሉን። ዕላምኡ ሓደ ስለ ዝኾነ ነቲ ነገር እንተተዓረቕናዮ ይሓይሽ መስለኒ። ብዙሕ ኦኬ። ዝተፈላለዩ ሽግር የብሉ። ኦልራይት፣ ግርማይ ኣቲኻ ኣለኻ። ሕጂ ዘእተኻ ሰብ መን ክብል? ኣሎ፣ መርሓባ ኖር። ኦኬ። ግርማይ ክትጽበየኒ ዶ ቁሩብ? ካብ ዓዲ ዓረብ እዩ ዝደውል ዘሎ። ኦኬ፣ ጎ ሄድ ዓሊ ዓንተር። መርሓባ፣ መርሓባ፣ ናዝ፣ ከመይ ኣለኻ? ከመይ ትኸውን? ከምኡ እውን ረዲ ባሻይ፣ ከመይ ትኸውን? ትኸዶ ዘለኻ ኣገባብ ኩሉ ጽቡቕ እዩ፣ ብጣዕሚ ዘሐጉስ እዩ። ኣቐዲመ ከመስግነካ ይፈቱ። ብምቕጻል፣ ብዛዕባ ናይ ደቂ ኣንስትዮ ቁም ነገራት ዝገበርኦን ዝገብርኦ ዘለዋን ክዝረብ ጸኒሑ፣ ደቂ ኣንስትዮ ብዛዕባ ቁም ነገረን ክንዛረብ ተኾይና፣ እዚ ዝተባህለ ጥራሕ ኣይኮነን። ናዝ የማነ ኢልካ ኢኻ ካብ 1500 ዝተጀመረ ቃልሲ ምዃኑ ገሊጽካ። ልክዕ ተስፋልደት እውን ከምኡ ኢሉ። ደቂ ኣንስትዮ ካብ ነዊሕ ዓመታት እየን ገሊጸን። ታሪኸን ግን ኣይተገልጸን። ተደፊኑ ነይሩ። ኣይኮነን ናይ ደቂ ኣንስትዮ፣ ናይቶም ጀጋኑ ደቂ ተባዕትዮ እውን ተደፊኑ ነይሩ። ብጸላእትን ብኾነ ኢልካ ናይ ታሪኽ ዘወርትን። ሕጂ ግን ናይ ምቅላዕ ግዜ ይኣክል ስለ ዘሎ ክቃላዕ ይጅምር ኣሎ ማለት እዩ። ሓቀኛ ታሪኽ። እወ፣ ኣንስቲ ደቂ ኣርባዕተ ኣስመራ ሰብኡተን ኣሕሚለን ብጣዕሚ መንፈዓተን ጅግንነተን፣ ካብ ናይ ሰብኣይ ሚዛን ዝጎድል ከም ዘይኮነ ብወገነይ ክገልጾ ይፈቱ። ከምኡ እውን ኣነ ዝብሎ ኸኣ ኣንስቲ ዓታውታ ብኣሽሓት ዝቑጸራ ኣለዋ፣ ኣብ ጎኒ ሰብኡተን ኮይነን ብረት ዓጢቐን ዝተቓለሳ ስለ ዘለዋ፣ ንግዚኡ ሸውዓተ ኣስማት ከንብብ እየ፣ ብሕጽር ዝበለ። ብዛዕባ ደቂ ኣንስትዮ ኤርትራውያን ዝገብርኦ ዘለዋ ጻዕርታት ክዝረብ ጸኒሑ። ከምኡ እውን ደቂ ኣንስትዮ ኤርትራ ሎሚ ዘይኮነ፣ ከምቲ ናዝ የማነ ዝበሎ፣ ካብ 1500 ጀሚረን፣ እወ፣ ኣነ እውን ካብ ናይ 150 ዓመት ንላዕሊ ኣብ ዝተፈላለየ ቃልስታትን ኲናታትን ዝወዓላ፣ ካብተን ብዙሓት ኣማኢት ደቂ ኣንስትዮ ገለተን ዝለዓለ ታሪኽ ዝፈጸማ ናይ ሸውዓተ ደቂ ኣንስትዮ ሽም ከልዕል እየ። ግን ናይ ክልተ ደቂ ኣንስትዮ ኣብ ዝተፈላለየ መድረኻት ብረት ኣልዒለን ካብ 20 ዓመት ንላዕሊ ዝተቓለሳ ሓጺር ታሪኽ ክዛረብ እየ። ቀዳመይቲ ካብተን ሸውዓተ ደቂ ኣንስትዮ ዝለዓለ ታሪኽ ዝፈጸማ ካብ ዘመን ጣልያን ጀሚረን ሓርበኛ ስውእቲ ሜሙና ኣርሰቡሳ፣ ካልኣይቲ ሓርበኛ ዓፍያ፣ ስውእቲ ዓፍያ ዑመር ኣሕመድ፣ ሳልሰይቲ ሓርበኛ ኸዲጃ መሓመድ፣ ራብዓይቲ ሓርበኛ ዛህራ መሓመድ ሳልሕ፣ ሓምሸይቲ ሓርበኛ ዳልካ ሹም እብራሂም፣ ሻድሸይቲ ተጋዳሊት ጅግና ጅምዓ ዑመር ሳልሕ፣ ሻውዓይቲ ሓርበኛ ተጋዳሊት ስውእቲ ወይ ተጋዳሊት ሳሊሓ ማሕሙድ ጉራ። እተን ክልተ ደቂ ኣንስትዮ ኣስማተን ክገልጽ እየ። ንሳተን ከኣ ሓርበኛ ስውእቲ ተቓላሲት ከዲጃ መሓመድ ኣብ ዘበን ጣልያን ኣብ ጎኒ በዓል ቤተን ሓርበኛ መራሕ ሰውራ ኣቡበከር እስማዒል ኣሕመድ ኮይነን ብረት ተሰኪመን ጸረ መግዛእቲ ጣልያን ን20 ዓመታት ተቓሊሰን ዘቃለሳ ስውእቲ ሓርበኛ እየን። ከምኡ እውን እታ ሓርበኛ ተጋዳሊት ጁምዓ ዑመር ካብ 1965 ጀሚራ ቀዳመይቲ ጓል ኣንስተይቲ ብረት ዘልዓለት ኣብ ተጋድሎ ሓርነት ኤርትራ እያ። ስጋብ ሕጂ እውን ኣብ ቃልሲ ዘላ ታሪኻዊት ተቓላሲት ጅምዓ ዑመር እያ። ከምኡ እውን ስውእቲ ሓርበኛ ኣለም መስፍን ቀዳመይቲ ስውእቲ ኣብ ተጋድሎ ሓርነት ኤርትራ እያ። ኩሉ ታሪኽ፣ ታሪኽ ሃገርና ስለ ዝኾነ፣ ሌላን ጉሌላን ከይገበርና ኣብ ታሪኽ፣ ብዛዕባ ታሪኽ ክንዛረብ እንተኾይንና፣ እቲ ሓቀኛ ታሪኽ ክንዛረብ ይሕብር። ነናትና ታሪኽ ዝተፈላለየ ክንዛረብ እንተኾይንና፣ ንሃገርና ክሳራ ከይከውን ፍጡም ታሪኽ ንግለጽ እየ ዝብል። Alright. ከምኡ እውን ብዛዕባ ናይ ብጻይ፣ ናይ ሶቭየት ሕብረት ምኽኣት ብጻይ ስዉእ ኣቦ ወንበር ኣሕመድ መሓመድ ናስር ተዘሪቡ ነይሩ፣ ስሕት ኢልካ እውን በጃኽ ይብል ኣሎ። እዚ ስዉእ ብጻይናን መራሒናን ኣቦ ወንበር ኣሕመድ ናስር ባዕሉ ብኢዱ ዝጸሓፎ መጽሓፍ ስለ ዝነበረ ቅድሚ መስዋእቱ ሕጂ ይወጽእ ኣሎ ብትግርኛን ብዓረብን። ምናልባት መጨረሻ ወርሒ 3 ክወጽእ ክዕደል ስለ ዝኾነ እቲ ናይ ሶቭየት ሕብረት ብምሉኡ ተመዝጊቡን ተጻሒፉን ስለ ዘሎ ኣብዚ ዘጨቃጭቅ የብልናን ገሊጽዎ ኣሎ ብጻይ ኣቦ ወንበር ኣሕመድ ናስር። ኩሉ ህዝቢ ኤርትራ ክሰምዖን ክርእዮን እዩ ማለት እዩ። Okay. የቐንየለይ። Thank you, Ali Antar. شكرا جزيلا يا حبيبي. Grazie, molto grazie, ናዚ። ሰላም፣ Yeah. ሰላም በለለይ ከኣ ንኩሎም ብጾትና። የቐንየለይ። ቻው። كويس، ቻው። Alright, ርእይቱ እዩ ዝህብ ነይሩ ዓሊ ዓንተር። ግርማይ ጠበቓ፣ thank you, ምጽባይካ። Go ahead. Okay, ከመይ ቀኒኹም? ብዙሕ ክብል ኣይኮንኩን። ስለምንታይ እቲ መጥሓንሲ ነቲ እኽሊ ዝገደፈሉ ይብሉን እንድየን ነይረ ኢለን ኣዴታትና። ናይ ዘካርያስ ዘምጽኦ ኣገዳሲ ነጥቢ ነይሩ። ሓደ ክጻረ ዘሎ ነገራት ስለ ዘሎስ ናይ ቃላት ምስሕሓብ ኣይኮነን። መሸጣን ምኽዳዕን ዝበሃል ነገር እንድዩ። እቲ መሸጣ፣ ዋጋ ዕዳጋ ጌርካሲ ከምዚ ዝሓይሽ ዝበሃለሉ ነገር። እቲ ምኽዳዕ ግን እቲ ናብ ሶቭየት ኣትዩ ቀዳማይ እውን ብሰፊሑ ገሊጽናዮ ዝነበርና እቲ ህዝበል ዓመል ኣትዩ ተሰማሚዑ ኣብ ኢትዮጵያ ሰውራ ስለ ዘሎ ንስኻትኩም ነጻነት ኣይትሕተቱ። ካብኡ ንታሕቲ ትሕት ዝበለ ሕተቱ ተባሂሉ እቲ ናይ ራስ ገዝ ወይ ከዓ ሬጅናል ኣውቶኖሚ ንምቕባል ዝተገብረ ስርሑና እዩ። ጀብሃ ጥራይ ኣይኮነትን እኮ፣ እቲኦም እውን ኣብ በርሊን ከይዶም እውን ተንበርኪኾም እዮም። ስለዚ እቲ መሸጣ ናብ ምኽዳዕ እንተተቐየረ ጽቡቕ እዩ ድብል ኣነ። ቁሩብ ዶ ድምፅኻ ከብ ተብላ ግርማይ? እወ፣ ሕጂ እውን ቀለ ገለ ክዛረብ ኢለ ጽቡቕ የለኹም። ዝኾነ ደሓን ብዝከኣል ዓው ክብል ክፍትን እየ። ስለዚ እቲ ነዚ ኩሉ ዘምፀ እንታይ እዩ? እቲ ንነፃነት ኤርትራ መተካእታ የብሉን እኮ እዩ ተላዒሉ እቲ ብረት። መተካእታኻ ሬጅናል ኣውቶኖሚ ኣይኮነን፣ ሙሉእ ሙሉእ ነፃነት እዩ። ሓርበኛ ዘካርያስ ዝበሎ ከዓ ሓቂ እዩ። እንድሕር ዳ ተሸይጣ ኮይና እቲ ሃገር ዳ ኣብ ሽዩጥ ቆርበት ዶ ትዋጋእ ኢኻ? ካብ 78 ከም ዝበሎ ባሻይ ከዓ እቲ ክድዓት እዩ ተገይሩ እምበር እቲ መሸጣ ኣይኮነን። ስለዚ ቀፂሉ እቲ ውግእ፣ ሰራዊት ሓርነት ወይ ህዝባዊ ሰራዊት ከዓ ስዒሩ ኣትዩ። ሕጂ ተረጋገፀ እንታይ እዩ? እቲ ንነፃነት ኤርትራ መተካእታ የብሉን ዝተባህለ ቀፂሉ፣ ተዓዊቱ። ኣገዳሲ ነጥቢ ልዒልኩም ኣለኹም። ናይዘን ደቂ ኣንስትዮ ንእሽተይ ጥቕስ ኣቢለ ክሓልፍ። ብጣዕሚ ጓል ኣንስተይቲ ዘይተሳተፎ ሰውራ፣ ኣይዕወትን እዩ ዝብል ጭርሖ እኮ ነይሩና እዩ። ስለዚ፣ ኣብ 77 ወዲ ገበሩ እንታይ ኢሉ ደሪፉ? "ክንድግፈክን ኢና ተሰኣተሎ ዝረኸብናዮ ኣሎ ካብ ተመክሮ" ኢሉ ነይሩ። ሕጂ ከምዚ ወዲ ዓላ ዓንተር እዚ ጠቐሶ፣ ሕጂ ይኮነን ዝሰኣ ዘለዋ፣ ግን ንሕና እቲ ዓወት ሙሉእ ክኸውን፣ ኣብ ጎነን ጠጠው ኢልና ኩሉ ዝግበር፣ ብዓቕምና ክንገብርን ኣጆኹም ክንብልን ናትና መሰል እዩ እሞ፣ እዘን ዋዕሮታት እዚአን እንድሕር ተስየን፣ ዓጋት ይብሉን። ከምቲ ዝበልኩሞ እውን እቲ ነፃነት ተሰቒሉ ምስቲ ባንዴራ ሓርነትና ይቀላጠፍ ኣሎ እዩ ዝመስል። ግን ሓደ ሓደ ቃላት ምናልባት ህስይ ዘብል ወፅእ እንድዩ። ናይ ረድኢ መስመር፣ ናይ ግርማይ መስመር ዝበሃል የለን ኣብቲ። ሄሎ? ያ፣ ሰምዓካ ኣለኹ፣ ቀፅል። እወ፣ ከም ዝኾነ። እንታይ እዩ፣ ናይ ርእይቶ ፍልልይ ክትገብር ትኽእል እንዲኻ። እዚ ከዓ፣ ናይ ኣዘራርባ ጉዳይ ዘይኮነሲ ናይ ዕግበት ወይ ከዓ፣ ኣብቲ መንግስቲ ቁሩብ ተፈላለዩ ክንከውን ንኽእል። ርእይቶ መሰል ናይ ሓደ ምኽባር ከዓ ኣገዳሲ እዩ። ባሻ ዓርከይ ዝበሎ ሕጂ መንግስቲ ኣሎ ብል ኣሎ፣ ጽቡቕ። ናቱ ዕግበት እዩ። በዝን በዝን መንግስቲ ኣሎ ብል ኣሎ። ኣነ ከዓ በዝን በዝን መንግስቲ የሎን። ሕጂ ናይ ግርማይ መስመር፣ ናይ ረድኢ መስመር ዝበሃል ነገር ኣይኮነን። በጃኻትኩም እቲ ጥዑይ ዝበለ ቃላት እንዳበልና፣ ኣብ ኣኼባታት እኮ ተፈላለየ ኢኻ፣ ደጋፊ፣ ተቃዋሚ፣ መፍትሒ ነዚ ዝኸውን ርእይቶ ዘለዎም ሰባት መፂኦም እውን ከኣልይዎ ስለ ዝኽእሉ፣ እንታይ እየ ክብል ደልየ ሕጂ? ከም ሓደ ጎንፂ ዘለዎ መስመር ገይሩ ክረአ ኣይግብኦን እዩ። ኣነ ብንጹር እንታይ እዩ መንግስቲ ዘየብሎ ጠቒሰ እየ። ብንጹር እቶም ነፍጠኛ እውን ኣብ ዓሰብ ይኹን ኣብ ባፅዕ እንታይ ይገብሩ ኣለዉ? ኣግሂዶም ብቓላቶም ዝብልዎ ዘለውን ባንዴራ ተሓዊሱ፣ ጂኦግራፊ ናይ ሃገርና ተሓዊሱ ተጋሂስና ኢና። ስለዚ ነዚታት ኣነ ነፂረ ምዝራበ ናይ ግርማይ መስመር ኣይኮነን። ርእይቶ ብጭብጢ ዝድገፍ እቲ ስታይል ዝገብሩ ዘለዉ። ዝኾነ እኔ ላይ ቁርብ ክቕፅል ምኽኣልኩ፣ ግን ደሓን ካልእ ግዜ። Thank you. Thank you, ግርማይ። ናይ ግርማይ ርእይቶ እዩ። I don't think, ትውስኸሉ ወይ ትንክየሉ። 88.1 ድምፂ ኤርትራ ሓው ረዲ ሓፃር ግዜ እያ ዘላቶ። ኣብዚ ሓፃር ግዜ ሕቶን ርእይቶን ኣነ የብለይኒ። ዋላ እንተሃለኒ እውን ኣይክሓቶን እየ። ናይ ሸውዓተ ሸሞንተ ደቂቕ ዕድል ክህልዎ ዝኽእላ ዝኾና። ስለዚ ሕቶን ርእይቶን ዘለኩም ኣብዛ ሸውዓተ ሸሞንተ ደቂቕ ሕቶኹም ኣልዑ ከይዓፀናያ ከለና። ሃሎ፣ ሓንሳእ ፅናሕ። መን ኢኻ? ዕቑባይ። ዕቑባይ ሓንሳእ ፅንሓኒ። ኣብ ናይ ኤዴት ድውል ነርካ። ሃሎ፣ ኣብዚ ዘለኻ ሕጂ ዘእተኻ መን ክብል? ኣነ ዘካርያስ እየ። ዘካርያስ ዕቑባይ ኣሎ ቅድሜኻ። Go ahead ዕቑባይ። ኦኬ። ብዙሕ ግዜ ክፍትን ጸኒሐ ነይረ፣ ዝኾነ ስለጠንን ግን፣ ኣው፣ ድምፂ ብጣዕሚ ሰማዕ። ድምፅኻ ስማዕ የለን ዕቑባይ። ኦኬ። ብጣዕሚ ከመስግነካ ይደሊ፣ ነቲ ግዜኻን ነቲ ኣስተምህሮኻን፣ ከምኡ እውን ናዝ ኩልኩም ሰማዕቲ። ብዙሕ ሕጂ ክግለጽ ቀንዩ ዝሓለፈ ሓሙሽተ ሰሙናት፣ ሃገር ትሽየጥ ኣላ፣ ንብል ኣለና። ኩልና ከዓ ንሰማማዕ ኣለና መስለኒ። ግን ካብኡ ዝለዓል ከዓ ህዝቢ ከዓ ይሽየጥ ኣሎ። ኣብዛ ዝሓለፈ ብዙሕ ዓመታት ኣብ ኢትዮጵያ ሰጊሩ ዘሎ ሰግረ ዶብ ህዝቢ ኤርትራ ቁፅሪ የብሉን። ግን ካብኡ ንላዕሊ ከዓ እዚ ሕጂ ዝሰገረ ዶብ ራማን ዛላምበሳን ዝተኸፍተ ካብቲ ኩሉ ዓመታት ዘጓሕጉሑ ዝኸደ ህዝቢ እዚ ሕጂ ምስ ተኸስተ ይበዝሕ። ስለዚ እዚ ኣነ ብወገነይ ህዝቢ ኢትዮጵያ ከፊትካ ምስዳድ ብጥይት እንዳተቆመ ዝሰግር ነይሩ። እቲ ሕጂ ግዳ ምስ ተኸስተ ክኸድ ከም ዝኽእል እንዳፈለጠ መንግስቲ ሰዲድዎ ማለት እዩ። ብድሕሪኡ እውን ኢትዮጵያ ቀጥታ ኣብይ ዝመርሖ መሪሕነት ኣብ ኢትዮጵያ ዝኾነ ስደተኛ ክነብር ከም ዝኽእልን ወረቐት ከም ዘውፅእን ዜግነት ክገብር ከም ዝኽእልን ዝብል ሕግታት ኣውፂኦም ሽዑ ንሽዑ። ስለዚ እዚ ኩሉ ህዝቢ ኣብ ኢትዮጵያ ከይዱ ዘሎ ኣብ ሙሉእ ከተማታት ትግራይ፣ ሙሉእ ከተማ ኢትዮጵያ ካብቲ ኩሉ ግዜ ዝኸደ ህዝቢ ይበዝሕ እሞ ኣብ ኤርትራ ዝተረፈ ህዝቢ የለን ዳርጋ ክበሃል ይከኣል እዩ። ስለዚ እዚ ህዝቢ እውን ይሽየጥ ኣሎ ክብል ይኽእል። ምስኡ እንታይ ርእይቶ ኣለካ ረድኢ ክብል እየ። ስቴትመንት ሂብካ፣ ነዊሕ ስቴትመንት ዕቑባይ። ስለዚ ስቴትመንት ክትህብ ጸኒሕካ፣ ርእይቶኻ ትብሎ ዘለኻ ዓይነት እያ። ናትካ እኮ ስቴትመንት እዩ ነይሩ። ህዝቢ ኤርትራ ካብ ኤርትራ ዶብ ሰጊሮም ብፍልጠት ዝሰጎም ዘሎ፣ ናብ ኤርትራ ዝኣቱ፣ ኣብ ኢትዮጵያ ዝኣትዉ ዘለዉ ናይ ኢትዮጵያ ተቐማጥነትን ወረቐትን ዝወሃቦም ዘሎ ዜግነትን ትብል ኣለኻ። እቲ ዝግበር ዘሎ ግፍዒ ኣብ ውሽጢ ህዝቢ ኤርትራ ገሊጽካዮ። ስለዚ ርእይትኡ ነየናይ ኢኻ ርእይቶኻ ትብሎ ዘለኻ ሕጂ? ኖ፣ ጥራሕ ሃገር ዘይኮነት ትሽየጥ ዘላቲ፣ እዚ መሸጣ ህዝቢ ኮላይ ዘይኮነን እየ ዝብሎ ዘለኹ። ኦኬ። ኦራይት፣ እምበኣር ተረዲኣትካ ድያ እታ ሕቶ? ዶብ ምስ ተኸፍተ እወ፣ ጽቡቕ ኣለኻ፣ ተሰማሚዐ ኣለኹ ምስኡ። እወ። ስለዚ እቲ ዶብ፣ እቲ መሬት ጥራይ ዘይኮነ ዝሸየጥ፣ ህዝቢ እውን ይሽየጥ ኣሎ። ተደፊኡ ብፍላጥ ኪዱ ውጹ ብልዎም ኣለዉ። ብዛዕባ እዚ ሲ እንታይ ርእይቶ? ኣብ ኤርትራ ዳርጋ ሰብ እንተ የለን ትበል ምባል እውን ዘስግእ ኣይኮነን፣ ካብ ሓቂ ዝረሓቕ ኣይኮነን እዩ ዝብል ዘሎ። ሶ ብዛዕባ እዚ እንታይ ርእይቶኻ? እዎ፣ መሊስዎ እኮ። ምኽንያቱ ንሱ እዩ ዘዛርበና ዘሎ፣ ዘቃልሰና ዘሎ ሲ፣ ሃገር ትሸየጥ ኣላ ወይ ሃገር ኣብ ዋጋ ዕዳጋ ትኣቱ ኣላ ክንብል ከለና እኮ፣ ሃገር እኮ ብዙሕ ማለት እኮ እዩ። ትርጉም ሃገር ማለት ሲ መሬት ኣይኮነን። ብዙሕ ማለት እዩ። ብዙሕ ህዝቢ ማለት እዩ። ሃገር እዩ ሃገር እንድሕር ኢልካ ብዙሕ ህዝቢ እዩ ዘሎ ማለት እዩ። ብተራ ሊተራል እንድሕር ክንዛረብ ኮይና። ስለዚ ህዝብና ከይዱ ከይዱስ ህዝብና የለን ማለትና እዩ። ጠፍእ ኣሎ። ይጠፍእ ኣሎ። ስለዚ የላ፣ እንታ ሃገር ትበሃል፣ እቲ ብዙሕ ህዝቢ ኤርትራ የለን። ኩሉ ንብረቱን መቐመጢኡን ንሱን የለን ንብል ኣለና። ንሱ እዩ ዘዛርበና ዘሎ ማለት እዩ። እቲ ሲስተም ሒዞሞ ዘለዉ፣ ዕቑባይ፣ ሲስተም ሒዞሞ ዘለዉ ክንሪኦ ዘለና እንታይ እዩ ሕጂ? ካልእ ሲስተም፣ ሰላሕታ ዝኾነ ሲስተም፣ ብቁጠባዊ ዕግበት ቅድም ነቲ ህዝቢ ኣጥሚኻ፣ ዳሕራይ ብቁጠባዊ ትኳቦ እንዳገበርካ፣ ኢትዮጵያ ትሕሸኒ ናብ ዝብል ዝንባሌ ገጽካ ክትወስዶ። ከምኡ እዮም እቲ ዝሰርሕዎ ዘለዉ ነንብቦ። እቲ ቅድሚ ሕጂ ዝነበረ ናትና ኤርትራ ኢሎም ብቐጥታ ብሓይሊ ብብረት ብገለመለ ነይሩ። ኢለ ብቐዳማይ ክገልጾ ከለኹ እቲ ናይ 30 ዓመት ኤፈርት ናትና መስዋእትነት ግን ብሎክ ገይርዎም። ንዑ ብሎክ ስለ ዝገበሩ ሕጂ ኣብኡ ከሎ ልክዕ ንዑ ድመስል ኣይኮኑን ዝገብሩ። ካልእ ጥበብ ገይሮም እዮም ዝብሉ። እቲ ጥበብ ድማ፣ እቲ መሳርሒኦም ዝኾነ ኢሳያስ ኣብ ዓድና ኮይኑ ከም ንስደት ናብ ኢትዮጵያ ጥራይ ዘይኮነ ናብ ምሉእ ዓለም ከም ንጠፍእ፣ ወላ ሓንቲ ነገር ኣብ ዓድና ኮፍ ንብለሉ ንኽእል ትካላት ከም ዘይህሉ፣ ካብዚ ሕጂ ንዛረበሉ ዘለና ትካላት ናይ ዲሞክራሲ ጀሚርካ፣ ትካላት ናይ ቁጠባ፣ ትካላት ናይ ዝኾነ ይኹን ነገር ዓዲ ትምዕብለሉ፣ ህዝቢ ኸኣ ኣብ ዓዱ ኮፍ ኢሉ ዝሰርሓሉ ኩነታት ከም ዘይፍጠር ገይሩ። ሕጂ እዚ እምበኣር በጺሐ ኣለኹ ድብጻሕ ምስ በለ፣ ኣብ ሓደ ደረጃ ምስ በጽሐ፣ እምበኣር ብጉህዶ ክገብሮ እየ ኢሉ፣ ከምዛ ትርእይዋ ዘለኹም ይገብራ ኣሎ ማለት እዩ። ነዚ ጁን ኢለኩም ኣነ፣ ጁን፣ ዝሓለፈ ጁን ገምጋም ክወሃብ ከሎ፣ እንታይ እንዳበለ፣ ከመይ እንዳገበረ ከም ደብጽሓና፣ እዛ ሕጂ በጺሕዋ ዘሎ ደረጃ፣ ድሕሪ ክንደይ መሳልል ከም ዝበጽሓ ብግቡእ ገሊጽናዮ ማለት እዩ። ሕጂ sometimes we have to flash back። ንድሕሪት ከይድና ነቲ ቅድሚ ሕጂ ተመያየጥናሉ እንድሕር ርኢናዮ፣ ክጠቕመና ይኽእል እዩ። ወላ እዚ ሕጂ ዝገልጾ ዘሎ ዓሊ ዓንተር ዝበለና እውን ሓቁ፣ ቃልስና ታሪኽ እዩ ዝነግረና ዘሎ። ሕጂ ጥራይ ኣይኮናን ደቂ ኣንስትዮ ንብል ዘለና ወይ መንፍዓተን ንገልጽ ዘለና። ካብ ቀደም ጀሚረን ዝተሰዋኣን ላዕልን ታሕትን ዝበላን ኣለዋ እውን ተረፍ መረፍ ሽዑ ዝጀመራ ክሳብ ሕጂ እውን ኣለዋ ብህይወት ክምስክራ ዝኽእላ። ስለዚ ሳም ቶታል ናይ ኤርትራውያን ኣዴታትን ደቂ ኣንስትዮን ዝገበርኦ ብምሉኡ ነምጽኣዮ። ናይ ኩስቶ ኩስቶ፣ ናይ እገሌ፣ ናይ እገሌ ገለመለ ኣይኮነን። ጀነራል ዘውደቕ ኣለዋ፣ ኣብ ሜዳ ኮይነን እዚ ኩሉ ሕጂ ዓሊ ዓንተር ክብሎ ዝጸንሐ ዝገበራ ኣለዋ፣ ህዝበን በሪሱ ክንደይ ነገራት ኮይኑ ገሊጽናዮ ማለት እዩ። ህዝቢ ኤርትራ እንድሕር ኢልካ ነናይ ባዕልኻ ፍንጭልጫል ዘረባ ኣይኮንካን ክትዛረብ ዘለካ። ኦኬ። ናይ ኩላቶም ቶም ህዝብኻ ዝረኸብዎ ሓሳረ መከራ ብምሉእ ምእንቱ ኣነ ኣበይ ነርኩም ደኣ ብቐዳማይ? እዚ ኩሉ ከብድና፣ ከብዲ ደቂ ኣንስትዮና፣ ጥኑሳትና ክጥባሕ ከሎ ኣበይ ነርኩም? እዚ ኩሉ ህዝቢ ዓሳውርታ፣ መሬቱ ነዲዱ፣ ህዝቡ ነዲዱ፣ ተሰዲዱ፣ እዚ ኩሉ ሱዳን፣ ኣብ ሰፈር ዓሶ ክድርበ ከሎ፣ ካብ ሓደ ዓዲ ሰፈር ዓሶ ናብ ካልእ ሰፈር ዓሶ ክኸይድ ከሎ፣ ክሳብ ሕጂ እውን ዘይተመልሰ። ኦኬ። ኤርትራ ኸኣ እንዳበለ ክሳብ ሕጂ ኣበይ ነርኩም ሽዑ ክንነድድ ከለና? ሕጂ ዝባ ትብሉና ዘለኹም። እንድሕር ደሊኹም ኢትዮጵያውያን ኮንኩም ኣግሂድኩም ኢትዮጵያውያን በሉና። ነቶም ብሓይሊ ኢትዮጵያውያን ዝኾንና ግን ንሕና ኢትዮጵያውያን ኣይኮንናን ኢልና ኣብ ቃልስና ኣሰር ኣቦታትና፣ ኣሰር ኣዴታትና ስዒብና ኣብ ዝብጻሕ በጺሕና። እንድሕር ገና ኸኣ ትደግሙና ኣለኹም፣ ትገብርዎ ኣለኹም። ነቶም ዝርዳእና ርዳእና ኣሎ። ነቶም ከነዕጠጢ ዘለና ድማ ከነዕጠጢ ኢና። ኣብ ቃልሲ ከምኡ ኩሉ ሻዕ ኣሎ። ኩሉ ግዜ እዩ ዝገጥመካ። ስለዚ ንሕና እንታይ ኢና ንገብር? ንካትዖ ነገራት ብምሉኡ እውን ሕጂ ኣብ ዕግርግር ከየእትዉና። ከምዛ ሕጂ ጠበቓ ክብላ ዝጸንሐ፣ there is no difference። ወላ መሬት ተፈንቀልኩም፣ ገለ ተፈንቀልኩም፣ መርገጽ ናተይን ናይ ጠበቓን፣ ዘይፈላለ እዩ። ኣብዚ ኣብ ሃገርና ዘሎ ማለት እዩ። ፈጺሙ። ኣረኣእያና ግን ወረ ብቦክስ ኣለዉ ኣብ ፓርላመንት ዝበሃሉ ኣለዉ እኮ በረኣእያ። ንዓዶም ግን ጠጠው ይብሉላ ማለት እዩ። ስለዚ ብዓድና ጠጠው ኢልና ኣለና። ኣብዚታት ግዜኹም ኣይተጥፍእዎ። ሃገራዊ ኣተሓሳስባ፣ ሃገራዊ ዲሞክራሲያዊ ኣተሓሳስባ ጌርና ብዝተጠርነፈ መገዲ ንቕድሚት ንኺድ። ንሳ እያ እታ ውራይ ዘላትና ዓማም። ኦራይት፣ ዕቑባይ ተመሊሳትልካ እያ። ኣነ ዳርጋ ክኸይድ እየ ማለት እዩ። ኣጠቓልለለይ ኢኻ። ኦራይት፣ ዕቑባይ ተመሊሳትልካ እያ መስለኒ። ይዛረበኩም ዘለኹ። ሓሳባይ፣ ንኸምኡ ኢለ ከሳልጠልካ እኮ እየ ዝብል ዘለኹ ኣነ። ስለዚ፣ እወ። ዕቑባይ ተመሊሳትልካ እያ መስለኒ። ቦታ ሒዝካ ስለ ዘላ ከውፅኣካ እየ። ዘካርያስ፣ ፕሊስ፣ ሓፂር ኣናሊሲስ፣ ኢንክሉዲንግ ዩ፣ ረዲ። ንስኻ ካብ ዝያዳ እቲ ግዜ ትወስዶ ዘለኻ ኣናሊሲስ ክትገብር ከለኻ፣ እንተ ደኣ ቀልጢፍካ፣ ተዛረብኒ ሕጂ፣ ንስኹም ጥራሕ ተዛረቡ። እንተ ደኣ ቀልጢፍካ ክትከይድ ትደሊ ኮይንካ፣ እቲ ኣናሊሲስ ኣሕፅሮ። ኦራይት፣ ጎ ኣሄድ። ወረ ክገድፎ የብለካ ኣለኹ፣ ኣኽለኒ። እዋ። እዋ፣ እንታይ? እዚ ምድግጋም እዩ እምበር፣ እደግሞ እየ ዘለኹ እምበር፣ ዝበልክዎ እዩ። ሕራይ፣ ሓንሳእ እሞ እቶም ሰብ ርእይቶኦም እንድዩ። ዘካርያስ ጽናሕ፣ መን ኢኻ ሕጂ ዘእተኹኻ? ሓንሳእ፣ ሓንሳእ እሞ፣ ሕጂ እትየካ ዘለኹ መን ኢኻ? ኣነ ሓይለኣብ እየ። ሓይለኣብ ኮምፒውተርካ ከፊትካ ጸኒሕካ መስለኒ። ኖ፣ ኖ፣ ደሓን፣ ተቐቢለ እየ። ዘካርያስ፣ ጎ ኣሄድ። ኦኬ። ግርም፣ ጽቡቕ እዩ እቲ ፍታሕ ዘሎ። ኤኒወይ፣ እንታይ ይመስለኩም፣ ብጾት፣ ቅድሚ 2 ዓመት ድዩ 3 ዓመት ትኸውን ኣብዚ ናይ ሬድዮ ናይና ሓንቲ ነገር ተሪፈ ነይረ። እንታይ ኢለ ነይረ? ኢሳያስ in his final destination ኢለኩም ነይረ። ኣብቲ ናይ መጨረሻ ጎል ዝተበገሰሉ ኣብኡ ክበጽሕ ይቀራረብ ኣሎ። ሕጂ ብፕላን እዩ ዝስራሕ ነይሩ፣ እቲ ፕላን ከዓ ከይድ ኣሎ። ኩልና ምናልባሽ ንፈልጥ ንኸውን ብተምሰገድ ተስፋይ እቲ ካልኣይ ኲናት ትብል ዝተደርሰት ሓንቲ ድራማ ነይራ፣ በዓል ወዲ ሻውል ዝሰርሕዋ። This is what happened። እቲ ጉዳይ እቲ ቅድሚ 20 ገለ መለን ዓመት እዩ ተሓቲሙ። ብግብሪ ግን፣ ክሰርሕ ንሪኦ ኣለና። ኩሉ ግዜ ከምኡ ክትብል ከለኻ እቲ ሰብ ይደናገር እዩ። ምኽንያቱ እዚ ናህና መንነት ንምጥፋእ ካብ ነዊሕ ግዜ ተሰሪሕሉ፣ ንዕኡ ንክትሰርሕ ከዓ መጀመርያ ነቲ ጉዳይ ብቐሊሉ ክርዕምዎ ዝኽእሉ ሰባት ካብ ክልቲኡ ሃገራት ዝተወልዱ ከመይ ጌርካ ኣኮሞዴት እናገበርካ ኣብቲ መንግስቲ ይኹን ኣብቲ ሓፋሽ ውድባት ይኹን ኣብ ስልጣን እቲ ተምጾም ከመይ ጌርካ ከ ነቲ ሃገራዊ ተጽንቶ? ወዲ ባርካ ከመይ ገይሩ ንሱዳን ኣቱ? ወዲ ኩናማ ከመይ ገይሩ ባርካ ይስደድ? እቲ ተረፈ መሬት ከ ከመይ ጌርካ? እዚ ብፕላን ይስራሕ ኣሎ። ርዳእና ኢኻ። ሓደ ነገር ኣሎ። ኣነ ሕጂ ኩሉ ግዜ፣ ዘዛርበኒ፣ ምናልባሽ እቲ ጉዳይ ኣጸቢቕካ እንዳፈለጥካዮ ክትከይድ ከለኻ፣ ኣጸቢቕካ ከዓ እንዳጎህኻ እንዳሓረቅካ ኢኻ ትኸይድ። ምኽንያቱ you know what's going on። ኦፐንሊ ትሪኦ ኣለኻ እቲ ጉዳይ ነው። ሕጂ፣ ኣነ ኣኮሚደት ክገብሮ ይደሊ ሓደ ሰብ። ሓደ ሰብ ናይ ሓባር ኣረኣእያ እንተ ደኣ ኣለኒ ኣብታ ሃገረይ፣ ብዛዕባ ናጽነት ህዝቢ ኤርትራን ብዛዕባ መሰል ህዝቢ ኤርትራን ክግደስ ዝኽእል ሓደ ዝኾነ ሰብ ምስኡ ናይ ኣረኣእያ ፍልልይ ክህልወኒ ባህርያዊ። ፈጺሙ ክራኸብ ዘይክእል ኣረኣእያ፣ ብድሕነት ናይ ህዝቢ ኤርትራን ብናጽነት ህዝቢ ኤርትራን ክኣምን ዘይክእል ሰብ፣ ብመደብ ነቲ ጉዳይ ዝሰርሖ ዘሎ ሰብ ግን ምስኡ፣ ኮፍ ኢለ ኔጎሽየት ክገብር ወይ ድማ መሰልካ ኢለ ንዕኡ ዕድል ክህቦ ምሳይ ንክዛረብ ኣይፍቅድን እዩ። ኣብ ካርቱም ከለና ሓደ ግዜ ዝከረኒ ኣብ ሓንቲ ቦታ ኮፍ ኢልና ቀደም ሓደ ሰብ ካብ ኣዲስ ኣበባ እዩ መፂኡ፣ እቲ ወዲ ኣማቸ እዩ፣ ብዙሕ ኣይፈልጥን ናይ ኤርትራ ጉዳይ። እንታይ ኢሉ ተዛሪቡ? ኮፍ ኢልና ከለና፣ መንግስቱ ሃይለማርያም እኮ ቅኑዕ እዩ፣ ጥዑይ ሰብ እዩ፣ እቶም ትሕቲኡ ዘለዉ እዮም ዘበላሽዉ ዘለዉ እምበር ኢሉ ምስ ተዛረበ፣ ሓደ ተሲኡ ቀጥታ ኣላሳን የብላን ገጹ ሃሪሙ። በቃ ኣቢልዎ። ሕጂ ሰሚዕና ንሕና ንምንታይ ሃሪምካ ኢልና? ከመይ ገይሩ እዚ ሰብ እዚ ኣነ ኤርትራዊ እንዳበለ ነቶም ንዓይ ስድራይ ዝቐተሉ፣ ገዛይ ዘንደዱ፣ ዓደይ ዘንደዱ ሰባት ቅኑዓት እዮም እብለኒ ቅድመይ ኮይነ ሓፍር እንዲ ክብል ኣሎ። ንዓ ደኣ ግደፍ፣ ኣፍልጦ የብሉን ገለ መለ ኢልና፣ ሰብ እዚ ኣዲስ ኣበባ ተወሊዱ ዓብዩ፣ ኣብ ሃገርና ዝግበር ዘሎ ስለ ዘይፈልጦ እዩ ገለ ኢልና እንታይ ሽሙ ጌርናዮ ማለት እዩ። ካልም ዳውን ጌርናዮ፣ ኣዝሒልናዮ ማለት እዩ። ሕጂ ኣብዚ እዋን እዚ ግን ፈሊጦም ብፍላጥ እንታይ ይኸይድ ከም ዘሎ ኣብ ሃገርና እናፈለጡ ነዚ ጉዳይ እዚ እንተ ደኣ ድግፍዎ ኣልዮም ናይ ሓባር ጥቕሚ ዘለዎም ሰባት ጥራይ እዮም ማለት እዩ። I don't want to accommodate them። ምኽንያቱ ናይ ሓባር ጥቕሚ ኣለዎም። ምኽንያቱ ንጥፍኣተይ እዮም ዝሰርሑ ዘለዉ። ንጥፍኣተይ፣ ንጥፍኣት ህዝበይ እንተ ደኣ ሰርሑ ኣልዮም እዞም ሰባት እዚኣቶም ኣነ ከም ገበነኛታት ነቲ ኩሉ ዝተቓለስኩሉ ሰባት ኣፍርስዎ ከም ዘለዉ ጥራይ እየ ዝፈልጥ። ካልእ ሓንቲ የብለይ። ኦኬ። ኣፍርስዎ ኣለዉ ማለት እዩ። ስለዚ ሕጂ እቲ ጸገም ዘሎ ንሕና እቶም ደለይቲ ፍትሒ ዝበሃል ነቲ ጉዳይ ብጣዕሚ ሕሚና ንዛረብ ዘለና ከዓ ገለ ጸገማት ኣለና። ጸገም እንታይ እዩ? ፕሪዮሪቲ፣ ነገራት ፕሪዮሪቲ ገለ ነብሎ ኣለና። ንኣብነት እዚ ኩሉ ግዜ ኣነ ዘተሓሳስበኒ ነገር ኣሎ። ሰላማዊ ሰልፊ ክግበር ከሎ ክልተ ባንዴራ ወጻ፣ ሓንቲ ሰማያዊት፣ ሓንቲ ናይ መንግስቲ ኤርትራ። እዚ ንገዛእ ርእሱ ንምንታይ እዩ ከምኡ ዝኸውን ዘሎ? ሓንቲ ባንዴራ ሒዝና ዘይንወጽእ፣ ሓደ ሓሳባት ሒዝና ዘይንወጽእ፣ ኣብቲ ኣረኣእያ ከዓኒ ቀዳምነት ክወሃብ ዘሎ ገዲፍካ ኣብ ካልኣዊ ንዓና ኣጸቢቑ ክትንክፈና ዘይክእል ነገራት ናብኡ ከኣ ኣተኪርና ከኣ ክንዛረብ ንኽእል ኣለና። ሕጂ እዚ እንታይ እዩ? ምኽንያቱ እቲ ተቃዋማይ ብብዙሕ ኣካል ፋሕ ኢሉ ስለ ዝነበረ ዲስትራክት ኮይኑ ኣሎ ማለት እዩ። ብደረጃ ከዓ ፋሕ ኢሉ ስለ ዘሎ ነዚ ጉዳይ እዚ መመዝጊቦም ኣብ ማእኸልና ኣቶ ብዙሕ ነገራት ይገብሩ ኣለዉ። ብዙሕ ኦኬ፣ ነገራት። መደምደምታ ግበረላ እዛ ርእይቶኻ። ሕጂ እንታይ ንምባል፣ ኩልና ኣብ ሓደ ነጥቢ ኢና ዘለና፣ ኣብ ሓደ ኣተሓሳስባን ሓደ ኣረኣእያን ዘለና። ሕጂ ግን ከመይ ጌርና እዛ ሃገር እዚኣ ነድሕና? ንምዃኑ ክትድሕን ትኽእል ድያ? ዓዲ በፂሖም ዘለዉ ሰንቢዶም እዮም ዝመፁ ዘለዉ፣ ነግሩካ እዮም። በጀካ ሰበይትን ኣድግን ሰብ የለን ኣብቲ ዓዲ ዝብሉ ካልኦት ሰብ ከዓ ክውሕድ ንሪኦ ኣለና። ኣበየነይቲ ሃገር ኢና ንዛረብ ከም ዘለና ከማን ጥሒስና። ኣበይ ኣላ እታ ሃገር? መን እያ እታ ሃገር? ህዝቢ ዘይብላ ሃገር ሃገር ኣይኮነትን። ኢትዮጵያውያን ንዓድና ኣትዉ ኣለዉ፣ እቶም ደቂ ዓዲ ከዓ ገዲፎም ማለት ሃገር ወፁ ኣለዉ። That's what happening። ኦኬ። ቋንቋ ኣምሓርኛን ደርፊ ኣምሓርኛን ጥራይ እዩ ዝምዕብል ዘሎ። እዛ ልክዕ ኣብቲ ግዜ ሃይለ ስላሴ መጨረሻ ዝግበር ነበረ፣ ከምኡ ግበር ኣሎ ሃገርና ሕጂ። ስለዚ ብዛዕባኡ ኣተኮርና እንተተዛረብና ይሓይሽ። እቶም ኩሎም ኤርትራውያን ነዚ ጉዳይ እዚ ኣተኲሮም እንተርእይዎ ሓይሽ ማለት እየ። ኣብቲ ካልእ ዘይሃገራዊ ነገራት ነቲ ስርዓት ንድግፍ ኣለና እንዳበሉ ኣንጻር ህዝቦምን ኣንጻር እንታሽሞምን ዝኸዱ ዘለዉ ግን ጽባሕ ንግሆ ኣብ ታሪኽ ሕማቕ ሽም ገዲፍካ ምኻድ እዩ። ቅድሚ ሕጂ እውን ተራእዩ። Alright። ክረአዩ ናይ ግድን። Thank you ዘካርያስ። ከባይ። ካፖ። Yeah. Oh, thank you, Nas. Yeah, ኣነ እንታይ ሓፀር ከብላ እያ፣ ዋላ ብሓንቲ ሰንተንስ ክውዳእ እየ። መጀመርያ፣ thank you ግርማይ፣ ነቲ እታ ዝተጠቕመላ ቃል ኣብ ክንዲ ተሸይጣ ከዲዖም ክድዓት። That was the point። እታ ናተይ ነጥቢ ከዓ ንሳ እያ ነይራ፣ ክድዓት። ሕጂ ኣብኡ ድሓን ክኣቱ ይደልን እየ። ጥራይ thank you ክብል እየ። ኦኬ። ካልእ፣ እቲ ኣነ ቀንዲ ክዛረባ ደሊ፣ ኩሉ ግዜ እቲ ክንሰምዖን ጥራይ፣ እቲ ክንሰምዖን ደሊ ጥራሕ ክንሰምዕ ኣይንጸበ። ኦኬ። ዝተፈላለየ ርእይቶ፣ ዝተፈላለየ ሓሳባት ክመጽእ ይኽእል እዩ። ኣንጸርጺርካ እውን ፍታሕ ኣይኮነን። ኣለኻ ዲኻ? እወ፣ ሰብ ኣትዉ ይወጹ፣ ክጽበዩ ዘይክእሉ ኣለዉ። ያ፣ ኦኬ። እወ፣ ኣንጸርጺርካ እውን ፍታሕ ኣይኮነን። ናይ ድኽመትካ ምልክት እዩ። እንተ ደኣ ከተንጸርጽር ኮንካ። ሕጂ ንባሻይ ኣይኮንኩን ዝብለክ፣ ንዓኻ ኣይኮንኩን ዝብል ዘለኹ፣ ጀነራል ስፒኪንግ እዩ ዝብል ዘለኹ። ዝኾነ ሰብ እንተ ደኣ ንሱ ዘይድግፋ ወይ ንዕኡ ዘይትመስል ቃል እንተ ደኣ መጺኣቶ ወይ ሓሳብ እንተ ደኣ መጺእዎ፣ ናይ ምንጽርጻር ምልክት ምርኣይ እንተ ደኣ ኮይኑ፣ ናይ ድኽመት ምልክት እዩ። እዚኣ ንዓይ ኢኻ ሕጂ ደጊምካ፣ ደጋጊምካ ናባይ ኢኻ ተምጽኣ ኖ፣ ኖ፣ ዘለኻ። ንዓኻ ኣይኮንኩን። ኖ፣ እዚኣ ኸኣ ኖ፣ ኖ፣ ኖ። ናተይ ጠባይ እዩ። ሓንሳእ ስምዓኒ ሓይለኣብ። ናስ፣ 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 ንዓኻ ኣይኮንኩን። ድሕረይ ኣትዮም ዝተዛረቡ እየ ዝብል ዘለኹ። ሕራይ። ንዓኻ፣ ናስ፣ ንዓኻ ክነቕፈካ እንተ ደኣ ኮይነ፣ I know your number። ደዊለ ክድውለልካ። ግዜ ቆረጸለይ። ኦኬ። ኣነ ግን እንታይ ዝብል ዘለኹ፣ that's the point። ኣነ ኸኣ ዝብል ዘለኹ እንታይ መስለካ፣ ንዓኻ ኣይኮንኩን ናትካ ክንራኸብ ኢና። ክድውለለይ፣ ክድውለልካ፣ ክድውለለይ ኢኻ፣ ክንዛረብ ኢና። ኣነ ዝብል ዘለኹ ግን ጀነራል፣ ኣነ ምስ ኣተኹ ዝተዛረቡ ሰባት እውን ኣለዉ። ሎሚ ጥራይ፣ ቅድሚ ሎሚ እውን ነይሩ እዩ። ጀነራል ስፒኪንግ ምቅላስ እንተ ትቃለስ ኮንካ እንዳንቀጥቀጥካ ኣይትቃለስ። ጸዋር ክትኸውን ኣለካ። ዘይሰማዓካ መፂኡ ጸዋር ክትኸውን ኣለካ። ምሳኻ ዘይሰማዕ ኣረኣእያ እውን ክህሉ ይኽእል እዩ። ኣነ ሓንቲ ሕቶ ክሓቶ ሓሲበ ዝነበርኩ ከማን ካሊእ ነይሩ። ጥራይ ስለ ዳያሎግ ስለ ዝኾነት እምበሪ፣ ኣብዚ ናይ ምቅልቃል ናይ ሓርነታዊ ቃልሲ መን ምስ መን ተሰማሚዖም እዮም ክቃለሱ ዘለዎ? ወይስ ስእልካ እኩብ ጥርኑፍ ወይ ድሙር ናይ ውድባት፣ ናይ ውልቀ ሰባት፣ ናይ ጉጅለታት፣ ናይ ዝኾነ ምንቅስቃስ ዘለዉ እሶም ድዮም ተኣኪቦም ሕጂ ክቃለሱ ሓርነት ከምፅኡ? እሞ ድሕሪ እንተ ዓወቱ ኸ ሃገር እንታይ ክትኸውን እያ? ርዳእና ዝብሎ ዘለኹ? እንተ ተዓወቱ ኸ እንታይ ክትኸውን እያ? ሶ ዝግበር ዘሎ ምትእስሳራት፣ ምቁራናት እንተኾነ እውን መቐፀልታ ናይቲ ናይ ኣብ ኣዲስ ኣበባ ዝግበር ነበረ ናይ ኪዳን ገለታት ኣብኡታት ዝነበረ ሽግራት ርኢና ኢና። ብዙሕ እውን ተዛሪብናሉ። ኦኬ፣ መደምደምታ ግበረለይ። ምቅላስ እንተ ደኣ ኮይኑ እንታይ ዓይነት ምትእስሳር፣ እንታይ ዓይነት ምሕዝነት ክግበር ኣለዎ? ምስ መን እያ እታ ምሕዝነት ምትእስሳር ትብላ ዘለኻ? ሓንሳ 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 እሞ ደሓን ረዲ ክሊር ግበረለይ። ምስ መን እዩ እቲ ምትእስሳር? ኣብ ደገ ዘሎ ኦኬ፣ ራይት፣ ትረዲእካ ኣሎ። ሓይላብ ክምልሳ ተኮይኑ ክምልሳ። ኣብ ላይን ዘለኻ መን ኢኻ? ሰላም ኣቶ ናዝ፣ ፍሮይን እየ። ግን ናተይ ጥራይ ርእይቶን ሕቶንን ናብ ምስ ናይ ኣቶ ረዲ ዝኸይድ ሕቶ ኣይኮነን። ደሓን ሕደጎ ይኸይድ መስለኒ። ደሓን ሕፅር ኣቢልክ ግለፅያ እሞ ክንሰዶ ኢና ንሓው ረድኢ። ኦኬ፣ ሓንቲ ኣብዚኣ ሚድያ ዝበልኩማ ሲ እንታይ ክስምረላ ደልየስ፣ ነቲ ንኤርትራ ዝኸይድ ኣብ ሓደ ጥርኑፍ ሚድያ ኮይኑ ምስ በዓል ኣሰና ክስራሕ ዝኽእል ተኮይኑ ጽቡቕ፣ ነቲ ህዝቢ ምና ሓደ ኮነሉ። እንተዘይኮይኑ ካልኣይ ሳተላይት ክግበረሉ ዝኽእል መገዲ፣ ምክንያቱ ቀጻሊ ጎስጓስ ነዞም ወተሃደራት ድዩ ነዞም ጀነራላት ድዩ ክካየደሎም ከም ዘለዎ፣ ወላ ነቲ ህዝቢ ቅድሚ ሕጂ ይበድልዎ እምበር፣ እንተ ደኣ ኣብዚ ናይ ሓርነት ኣበርኪቶም ንህዝቢ ኤርትራስ ነፃ ክኾኑ ይኽእሉ ማለት እዩ። ስለ ዝሓለፈ በደሎም እውን ክቁፀረሎም ኣይክእልን። ምናልባት እቲ ዝገበርዎ በደል ከም ሃስቴጅ ገይሩ ዝጥቀመሉ ህሉ እዚ ዘሎ መራሒ እንተ ደኣ ነቲ ህዝቢ ዕዊቶሞ፣ ሕጂ ግን ነዚ ዘሎ ክሒዶም ንዕኡስ ቀጻሊ ገስጋስ ንዕኣቶም ንምኽያድ ብቴሌቪዥን ዓይነት ጽቡቕ ነይሩ። ካልእ እዚ ሓገዝ ኣብዚ ፌስቡክ ገለ መለ ሓገዝ ንደሊ ኣለና። ቀጻሊ ጎስጓስ ክነካይድ፣ ሶሻል ሚድያ ምውፃእ ሓገዝ ክህቡና ዝኽእሉ ሰባት እንተልዮም። ድሓሪ ዝሓውና ናይ ምንፅርፃር ገለ ክብሎ ዝፀንሐ ከዓ፣ ኤርትራውያን ስለ ዘይንፀርፅር ኢና ኣብ ዘለናዮ ደረጃ በፂሕና ዘለና። ብኣምሆ የንፀርፂርካ ልክዕ እዩ ነይሩ ምንፅርፃርካ። እንዳ ኣተዉ ኩሉ ሳዕ ደገፍቲና ዋላ እንታይ ክብሉካ ከለዉ ሲ ዘይተንፀርፅረሉ ምክንያት እንታይ ኣለካ? ንሕና እኮ ዝረኣየና ዘሎ እዞም ህፃውንቲ መዓንጣ ዘይቆፀሩ ብጥሜትን ብጥምን ኣብ ሊብያን ዝሞቱ ዘለዉ መዓንጦም ብሽኖም ኣጢጉ፣ እዚ ኩሉ ፈቆዳ መዓስከራት ዝሳቀደሉ ህዝቢ፣ እዚ ኩሉ ኣብ እስር ቤት ዘሎ ንመዋእል ዝበደለ ዘይብሉ ኣምላኽ ኣምሊኽካ እዩ። ኦኬ፣ ሰምዓካ ኣላ ደሓን። ሰምዓካ ኣላ። መደምደምታ ግበረሉ ክመልሳ መታን። ሕራይ፣ እዚታት እዩ ዝረኣየና ዘሎ። ንሕና ክንፀርፅርቲ ኣለና ማለት እየ። ምፅርፃር ተዘየድሊ ሰብ ከምኡ ገይሩ ኣይምፈጠርና ነይሩ እግዚኣብሄር። እግዚኣብሄር እውን ኩሉ ሻዕ ይቁጣዕ እዩ፣ የንፀርፅር እዩ ዝብለካ። ኣብዚኣ ሕጂ ሓንቲ ክብላ ዝደለሲ፣ ኣብዚኣ ኣብ ናይ ሮሜ እንታይ ይብልሲ፣ ካብቶም ፍልልይ ዘምፅኡን ዕንቅፋት ዝኾኑኹምን ትጠንቀቁ ማሕፀነኩም ኣለኹ ኢሉ ኣርባዕተ ነጥቢ ገይሩ፣ እንደገና ክልተ ቃላት ገይሩ ኣርባዕተ ነጥቢ ገይሩ፣ ካብኣቶም ረሓቁ። እዚኣቶም ንኣምላኽ ዘይኮነሲ ንኸብዶም እዮም ዝግዝኡ። ዝሓካ ከመይ ገይሮም እዮም ዝፃወቱልኩም ኢሉ ብጥዑም ዘረባን ብምጥባር ከዓ ንግሩሃት የስሕቱ። ስለዚ እዚኣቶም እንዳኣተዉ ከምኡ ዝገብሩ ዘለዉ ሲ ክትፅሞሞም የብልካን። ኣብ ልክዕ ግዜኡን ሰዓቱን ክተንፀርፅር ኣለካ። ምክንያቱ ናትካ እዩ። All right. I thank you, ፍሮይኒ። ሓንቲ ካብታ ዝበልክያ እቲ መሊስዋ ነይሩ እዩ ባዕሉ ረድኢ። ዝኾነ ይኹን ንህዝቢ ኤርትራ ዝበደለ ሕጂ እውን ተጣዒሰ ኢሉ ዝምለስ፣ እንተ ደኣ ሕጊ ኣብ ኤርትራ ሰፊኑ፣ ዓቢ ገበን ዝገበረ፣ ተጣዒሰ ኢልካ ተመሊስካ ነጻ ዝኸይድ ኣይመስለንን ብናተይ ርእይቶ። ግን ሕጊ ስለ ዘሎ ንኹላህና ብሕጊ ኢና ክንከይድ። ሓው ረድኢ፣ ኣነ ኣብዚ ክሰደካ ደሊ ኣለኹ። ምናልባት ደሓን ኩኑ ክትብሎ ትኽእል ነገር ተልዩ። እወ፣ ደሓን ኩኑ። ኣነ ናተይ መደምደምታ እዩ። ምኽንያቱ እዚ ኩሉ ተሓትሕ ሎሚ ቅድሚ ሕጂ እውን ብምሉኡ ተመሊሹ እዩ። ግን ምስ ኣሕዋት ብደይ ምርብራብ ክሳዕ መወዳእታ ክትመላለስ ከለኻ ጽቡቕ እዩ፣ ጠቓሚ እዩ በሃላ እየ። እቲ ሓንቲ ግን ቅር ኢላትኒ ክኸይድ ኣይደልን እየ። መን እዩ? ሓይለኣብ ድዩ ነበረ ቅድሚያ ዝዛረብ ነበረ? ሕራይ፣ እወ። ቀዳማይ እውን ዘሰይም እዩ ዝዛረብ ዘሎ። ንዓኹም ኣይኮንኩን ይብል እሞ ነቲ ዘረባ ድማ ምንጽጻር ዋጋ የብሉን ዶ፣ ከምዚ ትገብሩ ዶ፣ ከምዚ ትገብሩ ዶ ኢሉ ኣይብል። ሕጂ እቲ ክሪቲሲዝም ድሕሪ ሕጂ ሓይለኣብ፣ ኣነ ግዜ የብለይን። ሕጂ ዋላ ብፍሉይ መደብ ናባይ ተቕርቦ ክሪቲሲዝም እንድሕር ህልዩ ከተቕርበለይ ኣነ I am open። ዋላ ቴሌፎነይ ሃቦ ናዝ፣ ምሳይ ክመያየጥ ይኽእል እዩ እንድሕር ደልዩ። ነቲ ንዓይ ክወቕሰኒ ዝደሊ ኣብ ኣኼባ እንድሕር ዘይጥዕሞ ኮይኑ ኣመሓይሽካ ኣይተቕርቦ። ስትሬት ሄድ ንዓይ ትነግረኒ፣ ንጠበቓ ተኾይኑ ንጠበቓ ትነግሮ፣ ነቶም ተዛረቡ ትነግሮም ማለት እዩ። ናይ ጠበቓ ተቐቢለ ናይታ ቃል እንድሕር ኮንካ ሕጂ ኣነ ምእንቲ እንተ ደኣ ኣብኣ ኮንካ ኤምፋሳይዝ ትገብር እታ መሸጣን፣ እንታይ ትበሃል ክድዓትን ኣነ ምሳኹም ተሰማሚዐ ኣለኹ ተበልኩኻ እንታይ ትብል? ሕራይ ዋጋ ዕዳጋ ንበሎ፣ ክድዓት ንበሎ ማለት እዩ። ግርም። Are you happy now? ኣነ ኣብኣ እውን ክሰማማዕ እኽእል እየ። ስለዚ let's try ንነገራት ከነቀራርቦም። እንድሕር ከዲዖምኒ ንዓይ ሸይጦምኒ ማለት እኮ እዩ። ተሰማሚዕና ከለና ናብ ሓደ ነገር ክንከይድ ከለና እንድሕር ከዲዖምኒ ኸላስ ኣነ ወዲቐ ኣለኹ ማለት እዩ። ስለዚ ኣብዚታት ዘተኮረ ክትዕ ክኸውን የብሉን። እቲ ክትዕና ነቲ ክውንነት፣ ነቲ ኦብጀክቲቭ ሲትዌሽን ርእይ ኣቢልና፣ ምዝን ኣቢልና፣ ተሰማሚዕና ውሳኔ ንወስድ እሞ፣ እቲ ኣብ ኣበሃህላታት ዘይተመዓራረየ ነገር ዘሎ ከም ቀሊል ደረጃ ክጽገን ዘለዎ ጌርና ንጸግኖ። ጽገና ኣብ ነንሓድሕድና ኣገዳሲ እዩ። ጽገና ምስ ከዳዓት እዩ ሕማቕ። ስለዚ ንኹልኹም ኣሕዋተይ፣ ብጾተይ፣ ዋላ እቶም ትቃወሙ፣ ዋላ ድሌት ዘይብልኩም፣ ፓርቲሲፔት ብምግባርኩም ለበዋይ ከምዚ ዝብሎ ዘለኹ እንዳኾነ ብዙሕ የቐንየለይ። ብዘይ ምርብራብ ድማ ኣብ ዘድሊ እዋን ተራኺብና ክንቅጽሎ ኣነ ድሉው እየ። ምሳኻትኩም ዘረባኹም ክሰምዕ፣ ከምኡ ድማ ርእይቶይ ድማ ክልግስ። ሎሚ ድማ ተሃዋኽ ስለ ዝኾነ ኣብ ካልእ ዓዲ ኣለኹ፣ ነጊረዮ ነይረ ብኣውቶቡስ ዳርጋ ሕጂ ከማን ትገድፈኒ ኣይትገድፈንን ኣይፈለጥኩን ኣለኹ። ብዝኾነ ግን እዚ ዓቢ የቐንየለይ፣ ብዙሕ የመስግነኩም። ብሰላም የራኽበና። ናዝ፣ I just ካልእ ግዜ ከመስግነካ እየ ብፍሉይ መንገዲ። ደሓን። ከምኡ ድማ እቶም መተሓባበርትኻ ከም በዓል ዮሃንስ ስኒትና፣ ፕራይቬትሊ ንራኸበሉ መንገዲ ጌርና እውን ናይ ልበይ ክዛረብ ደስ ይብለኒ። የቐንየለይ። Thank you, thank you ሓው ክፍላይ ረዲ። ጽቡቕ ድራይቭ ግበር ማለት እዩ። ብሰላም እቶ። Thank you. Bye. Bye. ኣብ ላይን ዝኣተኻ እንተ ደኣ ንረድዮ ኮይንካ፣ ረድዮ ወፂኡ ይኸይድ እዩ። መን ኢኻ ኣብ ላይን ዘለኻ? ኣነ ወዲ ጓንጉል እየ፣ ንኹልኹም እየ፣ ንኹልና እዩ። ኦኬ፣ እምበኣር ቀጽል። ረድዮ የለን ማለት እየ፣ መልስን ሕቶ ከይትጽበ ኢለ እየ ከምኡ ዝብል ዘለኹ። ሕራይ፣ ሕራይ ደሓን። ከመይ ኣለኻ? ኣነ እቲ መልእኽቲ እዩ ዘገድሰኒ። ከመይ ኣለኻ ናዚ ሓወይ? ኣማን፣ ኣማን፣ ጽቡቕ ኣለና። ተኸታተለ ጸኒሐ። ጽቡቕ ኣለና። ግን ኣቲ ድርጎስ፣ ድርጎስካ ከም ድርጉስ ንደሊ ኢና። ሕጂ ህልው ኩነታትና ግዜ ዘይህብ ጥራሕ ዘይኮነሲ፣ ህይወት ዘይህብ እዩ ንሓዋሩ። እቲ ህይወት ከኣ ከምዛ ንሪኣ ዘለና ኩልና ብመንነታዊ ጥፍኣት ክዛዘም እዩ ማለት እዩ። ስለዚ ነዛ መንነትና እዚኣ ዝተወልደ ዘበለን ብሕጂ ዝውለድ ዘበለን ቀጻልነት ክህልዎ ምእንቲ ከም ህዝቢ፣ እዚ ልቦናና እናዓበየ ተዝኸይድ እሞ፣ ኣብ ኩሉ እንገብሮ ኣሰራርሓ ከኣ ነቲ ስግር ንሰሮ፣ ነቲ ዘይስገር ከኣ ብጥቡቕ ማለት ብንቑጽ ክቐርብ ኣለዎ። ምኽንያቱ ምንሓፍ ማለት፣ ምልስላስ ማለት፣ ሕጂ እውን እንደገና ናብ ገደል ዘእትወና ምዃኑ እዩ ማለት እየ። ስለዚ ከምቲ ፍረወይኒ ዝበለቶ ምንጽርጻር ማለት እኮ ምንዳር ማለት እዩ እምበር ስቕ ኢልካ ምዕግርጋር ኣይኮነን። ኣነ ነዲረ እየ ዝዛረብ፣ ኩሉ ግዜ ትሰምዓኒ ኢኻ፣ ትፈኒ ኢኻ፣ ናተይ ኣብ ዝኾነ ይኹን ከኣ ኣይንሕዝኒ። ዋጋ ናይ ህይወት ሰባትን ህዝብን ስለ ዝኾነ እዩ ማለት እዩ። እሞ እሩም ኣገባባት ከኣ ንስጉም እናበልና ብልቦናን ብሕልናናን ከነሰንዮ ይደሊ። እዚ እንድሕሪ ኮይንልና ጥራሕ ኢና ጽባሕ ንግሆ ከይጠፋእና ከለና ከነርክበሉ ንኽእል። ከም ህዝቢ ክንጠፍእ ኣይንኽእልን ኢና፣ ግን ኣብ ብዙሕ ጸግራትን ከይንኣቱ ምእንቲ ብዓንተቦ ነብስና ሰሪዕና ናይ ሓባር ኣሰራርሓ ሽሕን ሚእትን ስለ ዘሎ በቲ ናይ ሓባር ኣሰራርሓ ጥራሕ ክንሰርሕ ይግባኣና እዩ እየ ድብል። እሞ ኣብ ኩሉ መዳያት እትገብሮ ዘለኻ ረድኢ ስምዓኒ ትስምዓኒ ኣብ ባይታ ትቃለስ ዘለኻ፣ ኣብ ባይታ ኩሉ ጻዕርኻ እተርእዮ ዘለኻ፣ ንመንእሰይ ክትሰርዕ ክንደይ ዓመት ተኸላኺልካ፣ ንህዝቢ ኤርትራ ብግጥምታትካ ብመልእኽትታትካ ክትሕብር ከኣ ክንደይ ግዜ ከኣ ኣርኢኻን ስጋዕ ሕጂ እውን ተርኢ ኣለኻ እሞ ዘይሕለል ቃልስኻ ፍረ ኢድ ንኢድ ብሓንሳእ ክንሰርሕ ኣለና። ናዝ ከኣ ነዚ መጋበያ ትገብሮ ዘለኻ እዚ ብልክዕ ኣስተዋጽኦ ናይ ሃገር ኣዝየ ኣዝየ እየ ዘመስግነካ። ኣብ ቀጻሊ ከኣ ምሳኻትኩም ኣለኹ። ኩላህና ክንገብሮ ዝግባኣና ከኣ ክንገብር እሞ የቐንየልና። ንኹሉ ኣገባባትካ የቐንየልና ናዝ የማነ። Thank you, thank you ወዲ ጋብሽ ሓወይ። ንስኻ እውን ተበርክቶ ዘለኻ ኣቲኻ ቀሊል ኣይኮነን። ኣብቲ ካልእ እውን ከምኡ ቃልሲ ኣብ ዓዲ እንግሊዝ ተካይዶ ዘለኻ ፈልጦ እየ። ዓወት ኣራኽብ ካብ ኩሉ። I thank you። ጽቡቕ ለይቲ። Okay, thank you very much. ከማል መርሓባ። ኣሉላ፣ ከመይ ኣለኻ? ኣሉላ ፍረዝጊ ክድውለልካ እንዳበልኩ እየ። እታ መልእኽቲ ዝለኣኽካያ ብዙሕ ስለ ዘይበርሃትለይ፣ ማለት እታ ነገር ኩላ ፈሊጠያ ኣለኹ። ግን እታ ጽሕፍቲ ከንብባ ስለ ዘይከኣልኩ፣ እቲ ዩቱብ እውን ብዙሕ ግዜ ረኸብኩን ንክሰምዖ። ብዓኻ ብቓልካ ናይ ሓርበኛ ጅግና ተስፋማርያም ወልደማርያም መጽሓፍ ክትገልጸለይ እንቋዕ ኣተኻ ባዕልኻ። ኦኬ፣ ጽቡቕ፣ ሕራይ፣ የቐንየለይ፣ ናዝሬ። ብቕድሚያ ደሓን ክቡራን ሰማዕትና፣ ሓርበኛ ኣሉላ ፍረዝጊ ሕጂ ኣትዩ ዘሎ፣ መልእኽቲ ልኢኹለይ ነይሩ እዩ፣ ግን ከንብባ ኣይከኣልኩን። ካልኦት እውን ከም በዓል ደረስ ኮይኑ፣ ከም በዓል ጓል መስፍን ኮይኑ፣ ሰዲደናለይ ነይረን እየን ማለት ብቓል ተዘራሪበ ነይረ። ንሱ ኸኣ ሓርበኛ ተስፋማርያም ወልደማርያም ስዉእ ናቱ ታሪኽ መጽሓፍ ተጻሒፉ፣ እቲ መጽሓፍ ከኣ ብዓቢ ግብጃን ብዓቢ ክብረትን ኣብ ኣስመራ ተኸፊቱ ተባሂሉ ኣሎ እሞ፣ ካብ ኣስመራ ንንዮ ኣብዚ መዓስ ከም ዘብጽሕ ብኸመይ ከም ንረኽቦ ሓርበኛ ኣሉላ ፍረዝጊ ክገልጸልና እዩ። Thank you ኣሉላ። You're welcome፣ ናዝ። የቐንየለይ ነዛ ዕድል እዚኣ ምሃብካ። ኣነ መቸም እቲ ኣብ ልዕሊ እቲ ተካይዶ ዘለኻ መደባት ዘለኒ ኣድናቖት ዓቢ ምዃኑ ክሕብረካ ይደሊ። ሓንሳብ እሞ ድራይቭ እናገበርኩ እየ፣ ዋላ ፓርክ ኮይነ ፓርክ ገይረ ክዛረብ፣ እንድሕር እቲ ድምፂ ሕማቕ ኣሎ ኮይኑ። ደሓን ኣሎ፣ እስከ ሕጂ። ሕጂ ሰምዓካ ኣለኹ ደሓን። ሰምዓኒ ኣለኻ ምሽ? ኦኬ። ያ፣ ልክዕ ከምቲ ኣቐዲሙ እውን ዓሊ ዓንተር ካብ ስዑድ ዓረብ ዝገለጾ ብዛዕባ መጽሓፍ ናይ ኣቦ ወንበር ተጋድሎ ሓርነት ኤርትራ ዝነበረ መሓመድ ናስር። ከም ዘላ ጠቒሱ ነይሩ። ናይ ኣሕመድ ናስር ዋ። እዋ። ኣሕመድ ናስር። ሕጂ ኸዓ፣ there is a breakthrough። እዛ መጽሓፍ እዚኣ ህያው ደብሪ እያ ትብል። ብሓርበኛ ስዉእ ተጋዳላይ፣ ኣባል ፈጻሚ ሽማግለ ነበር፣ ኣባል ሓላፊ ናይ ክፍሊ ዕዮ ዜና ነበር ኣብ ተጋድሎ ሓርነት ኤርትራ ተስፋማርያም ወልደማርያም ብኡ ዝወጸት እያ። ከምቲ ዝግለጽ ዘሎ ብጣዕሚ ታሪኻዊት መጽሓፍ እያ። እቲ ታሪኻዊት ዝገብራ ድማ ኣብ ኤርትራ ስለ ዝተሓትመት ጥራይ ዘይኮነ፣ እዚ ብጻይ እዚ ቅድሚ 3 ዓመት፣ ብ2015 እዩ ካብዛ ዓለም ተፈሊና። ክፍለየና ከሎ ሃንደበት እኳ ይንበር እምበር፣ ዳርጋ ብዙሕ ሰብ ኣይሰምዖን። ዓቕምታት ናይ ስዉእ ተስፋማርያም ወልደማርያም ብቐረባ በዓል ሬዲ ባሻ ይፈልጥዎ እዮም። ምኽንያቱ ኣብቲ ፖኤትሪ ይኹን ኣብ ስነ ጽሑፍ ልዑል ዝኾነ ኣፍልጦ ስለ ዘለዎም ንሱ እውን ሓደ ካብኦም እዩ ነይሩ። እዛ መጽሓፍ እዚኣ ምውጻኣ ድማ ነቲ ኩሉ ኣብ ተጋድሎ ሓርነት ኤርትራ ዝተቓለሰ ሓርበኛ ሃገራዊ መንፈሱ እውን ተባራብርን ዘባራበረትን እያ ክብላ እንተኸኣልኩሲ የጋንን የለኹን። እዚ ብጻይ እዚ ኣብ ቃልሲ ኤርትራ ዓብዪ ኣበርክቶ እዩ ገይሩ። እቲ ኣበርክቶ ናቱ ብቐረባ ምስኡ ዝተቓለሱ ከም በዓል ምስግና ባህታ፣ ከም በዓል ተጋዳላይ ነበር ኪዳነ ሓጎስ ብቐረባ ኣብ ምምህርና እውን ምስኡ፣ ኣብ ትምህርቲ ናይ ሳንታ ፋሚልያ ምስኡ ዝተጓዓዙ ክሳዕ መጨረሻ ከም በዓል ተጋዳላይ ዳዊት ገብረመስቀል፣ ኣብ YMCA ጀሚሮም እውን ብኣካል ብቐረባ ዝዋስኡ ዝነበሩ ከም በዓል ሕድራይ ፍስሓ ዝፈልጥዎ እዩ። ኩልና ከዓ እቶም ኣብ ጀብሃ ዝተጋደልና ብቐረባ ከዓ ኣብቲ ፖለቲካዊ ህይወት ናይቲ ውድብ ዝነበርና ኣጸቢቕና ትሕዚ ተግባራቱ ነለልዮ ማለት እዩ። እዚ ፖቴንሻል ናይ ስዉእ ተጋዳላይ ተስፋማርያም ወልደማርያም ብሓቂ ማለት ብጣዕሚ ዕዙዝ እዩ። እቲ ዕዙዝ ዝገብሮ እዛ መጽሓፍ እዚኣ እንኳዕ ተጻሕፈት እየ ዝብል ኣነ። 492 ገጽ ዘለዋ ዓባይ መጽሓፍ እያ። ብዙሕ እዩ ተዛሪቡ ዘሎ፣ ብዙሕ እዩ ገጢሙ ዘሎ። ሆፕፉሊ ኣብ ኢድ ኣንበብቲ ናይቶም ኩሎም ኣባላት ተጋድሎ ሓርነት ኤርትራን መሰረታቶምን ህዝብን ክትበጽሕ ዘለኒ ህንጺት ድማ ብጣዕሚ ዓቢ ምዃኑ እየ ዝእምት። ስለዚ ሕጂ ከምቲ ሓደ ሓደ ዝበሃል ዘሎ ነገር ኣይ ሆፕ ተጋኒኑ ይከውንን እምበር ምስ መጸት ኣብ ሳልሳይ ድዩ ራብዕታ ሶልድ ኣውት ኮይና ሪፕሪንት ትኸውን ኣላ ዝብል ሓበሬታ ኣሎኒ። ግን ሆፕፉሊ ኣብዚ ከዓ ኣብ ኤሮጳ ይኹን ኣብ ሰሜን ኣሜሪካ ይኹን ካናዳ፣ ኣውስትራልያ ኩልና ክንረኽባ ደስ ይብለኒ ማለት እዩ። ብብዙሕ ነገር እዩ ተዛሪቡ ዘሎ። ካብቲ ነታ ቪድዮ ላውንች ክገብሩ ከለዉ ዝተዛረብዎ እቶም ፎርመር ናይ ELF መንበር ከም በዓል ዘምህረት ዝተዛረብዎ፣ እዚ ኣነ ብምንም ዓይነት ነቲ ተወልደ ባሻይ ከቕርቦ ዝቐነየ ኣብ መደባትካ ንዕኡ ዲስትራክት ንምግባር ወይ ካልእ መልክዕ ንምትሓዝ ኣይኮነን። ግን ከምዚኦም ዝኣመሰሉ ጀጋኑ ክኢላታት፣ ጸሓፍቲ፣ ደረስቲ፣ ፊሎዞፈር ጠፊኦማ፣ ጠፊእዎ ህዝቢ ኤርትራ። እዚ ከዓ ብሓደ ሸነኽ ነታ ምውፃእ ናይታ መፅሓፍ ሰለብሬት ክገብር ከለኹ፣ ክሕጎስ ከለኹ፣ ብኻልእ ሸነኽ ከዓ እዚ ቀሊል ዘይኮነ ሃገራዊ ክእለታት እዚ ብኸንቱ ከምዚ ኢሉ ክባኽን ምርኣየይ ድማ ካብቲ ኣዝዩ ዘሕዝነንን ዘስቆርቁረንን ነገራት እዩ። ምኽንያቱ እንታይ እየ ዝብል መስለካ ናዝ፣ እቲ ኣብ ሜዳ ኤርትራ ዝተገብረ ረጽሚ ኣብ መንጎ እዚ ክልተ ውድባት እዚ ንተጋድሎ ሓርነት ኤርትራ ጥራይ ኣይኮነን ካብ ሜዳ ኤርትራ ጸሪግዋ። እንታይ ደኣ ነቲ ኩሉ ጀብሃ ሓቑፋቶ ዝነበረት መሰረታት ናይ ህዝቢ ኤርትራ እውን እንተኾነ ኣብ ስደት ከም ዘምርሕ እዩ ገይሩ። ኣነ እዚ ኩሉ ፖቴንሻል ናይ ቃልስና ወፂኡ እንደገና እውን ኣንጻር መግዛእቲ እቲ ቃልስታት ተኻይዱ ብ1991 ኤርትራ ነጻ ምስ ኮነት ናይ ብሓቂ እዩ ገሪሙኒ። ምኽንያቱ ሲ ቀሊል ዘይኮነ ክፋል ናይ ፖለቲካዊ፣ ወታደራዊ ይኹን ህዝባዊ መሰረታትና ኣብ ግዳም ግዒዙ እዩ። ስለዚ ናትና ካብቲ ቃልሲ ምእላይ ናይቲ ንዓና ዝኽተል ዝነበረ ህዝቢ እውን ካብ ቃልሲ ምእላዩ ቀሊል ኣይኮነን። ስለዚ በዚ መልክዕ እዚ ክርእዮ ከለኹ እዚ ሕጂ ስዉእ ተጋዳላይ ተስፋማርያም ወልደማርያም ኣስፊርዎ ከይዱ ዝበሃል ዘሎ 492 ገጻት ዝሓዘለ ስነ ጽሑፍ፣ ንዘለኣለም፣ እዚ ሓርበኛ ተጋዳላይ እዚ ተዘኪሩ ክነብር እዩ። ኣብ ስነ ጽሑፍ ናይ ኤርትራ፣ ኣብ ግጥምታት ናይ ኤርትራ፣ ኣብ ቅኔታት ናይ ኤርትራ ድማ ዓቢ ታሪኻዊ ዝላ ሓድሽ መልክዕ ኣትሒዝዎ ኣሎ። ኦኬ። ስለዚ፣ ከየንውሓልኩም ኣብዚ ክድምድም እየ፣ ሆፕፉሊ እዛ መጽሓፍ ራይት። ክሳብ ሕጂ፣ ንመዓስ ኣብ ወጻኢ ከም ዝሽየጥ ኣይተፈልጠን ዘሎ፣ ዋጋ ኣይተፈልጠን ዘሎ። ተስፋርያም ወልደማርያም፣ ኣነ እውን ብኣካል ፈልጦ እየ፣ ካብ ሜዳ ብኣካል ኣብ ዋሽንግተን እውን ኣብ ሓደ ኮንፈረንስ ብሓንሳእ ተራኺብና ነይርና ኢና። ኣብዚ እውን መጺኡ ኢንተርቪው ገይሩ ነይሩ እዩ። እቲ ኢንተርቪው ከግብሮ ከለኹ፣ እቲ ኣብ ሜዳ ክፈልጦ ከለኹ፣ እቲ ዝህቦ ዝነበረ ሚዛናዊ ፍርዲ፣ ጀብሃ ከይኮነ፣ ሻዕብያ ከይኮነ ዝዛረቦ ዝነበረ ኢንተርቪው ብጣዕሚ ዘደንቕ እዩ። ስለዚ ሓው ፍረዝጊ ኮነ ኤልሳ መስፍን ወይ ጓል ደረስ፣ እዛ መጽሓፍ እዚኣ ኣብ ዕዳጋ ትወጸሉ ግዜ ብኸመይ ከም ትርከብ፣ ክንደይ ከም ዝኾነ ዋጋኣ ሓበሬታ ተትህቡና፣ ንሕና ኸኣ ብግቡእ ፕሮሞት ክንገብሮ ኢና። I thank you፣ ኣሉላ። You welcome። ናዝ ኣብዚኣ ክገልጻ ዝደሊ ቁሩብ ኣብቲ ድሕረ ባይታ ናይ ስዉእ ተጋዳላይ፣ ሓርበኛ፣ ተስፋማርያም። ተስፋማርያም ወልደማርያም፣ ማለት ኣብ ስደት ከም ኩልና ምስ ኣምርሐ፣ ማለት ንሕና እቶም ኣብ ሰሜን ኣሜሪካ ይኹን ካናዳ ይኹን ኣውስትራልያ ይኹን ኤሮጳ ዝተዘርጋሕና ፎርመር መምበርስ ናይ ELF ብክርድኣና ዘይክእል መገዲ ኢና ኣቲናዮ እቲ ናይ ዲያስፖራ ህይወት። ልክዕ ከምቲ ካልእ እውን ኮይንዎ ዘሎ። ግን ኣብዚ እውን ኣብ ሰሜን ኣሜሪካ ምስ መጸ፣ ህይወቱ ክመርሕ፣ ዳምዳም ኢሉ፣ ላዕልን ታሕትን ኢሉ፣ ኣብ ገለ ሓደጋታት ከኣ ኣጋጢምዎ ነይሩ፣ እወ፣ ፈልጥ እየ። እወ፣ ከምቲ ዘለና ሓበሬታ፣ ኣይ ሚን፣ ኣብዚ ናይ ሊከር ስቶር ድዩ ኣብ ካልእ ናይ ኮመርሻል ኤርያ፣ ዘጓነፎ ሓደጋታት ነይሩ፣ ናይ ጥይት ማህረምቲ። እወ። ኣይ ሚን፣ ንሱ ይኹን እቲ ካልእ ናይ ናቹራል ኮዝስ ተደራሪቡ ድማ ብ2015 ካብዛ ዓለም ብሞት እዩ ተፈሊና እዚ ጅግና እዚ። ስለዚ፣ let's celebrate him, you know, let's celebrate him. Exactly. ኣነ እንታይ Exactly. Yeah. Thank you. Thank you፣ ኣሉላ። ኣብ ላይን ኣእቲካ ዘለኹ መን ክብል? ኣብ ላይን። ኣነ ድየ፣ ናዝ? ያ፣ መን ክብል? ያ፣ ሚካኤል እበሃል፣ ካብ ቨርጂንያ እየ ዝድውል ዘለኹ። ሙሴ፣ መርሓባ። ኣብዚ ሰብ የለን፣ ሕጂ ርእይቶኻ ክትህብ ተዘይኮይኑ፣ ሕቶ ወይ ርእይቶ እንተሃልዩካ ኣነ ክምልሶ ይክእል እየ። ርእይቶኻ ጥራይ ኢኻ ክትህብ ትኽእል። ባሻይ ወጺኡ ስለ ዝኾነ ማለት እዩ፣ ጋሻ። እዋ፣ ባሻይ ከም ዝወጸ ሰሚዐዮ እንዴ። ኦኬ፣ ጽቡቕ። ይከታተለካ እየ ዘለኹ፣ ናዝ፣ ካብዚ ናትካ መደብ። ኣነ ብዕድመ ክንዳኻትኩም ኣይኮንኩን፣ ሓቂ ሓይሽ ግን ካባኻትኩም ብዙሕ፣ ብዙሕ፣ ብዙሕ ነገራት ተማሂረ። ብፍላይ ብወገን ተጋድሎ ሓርነት ኤርትራ ዝዝረብ ዝነበረ፣ ዘይመስልን ዘይኮነ ነገራትን ካባኻትኩም፣ ካብቶም ኣብቲ ብኣካል ዝነበርኩም ብምስማዕና፣ እዚ ሬድዮ ናትካ ድምፂ ኤርትራ ዘይኮነስ፣ ኣነ ድምፂ ምስክር እየ ዝብሎ። ምኽንያቱ Thank you። ገጽ ንገጽ ኩሉ ሰብ እናሰማዓካ እንታይ ከም ዝገበርካ፣ እንታይ ከም ዝነበረ ትዛረበሉ ስለ ዝኾነ ብጣዕሚ ደስ እዩ ዝብለኒ። ኣብዚ ናይ ሎሚ ግን ካባኻትኩም ሓደ ሓደ ግዜ ዘይጽበዮ ነገራት ትሰምዕ። ኣብ ቃላት ምፍልላይ ዘይንረዳዳእ እንድሕር ኮይና፣ ኣብቲ ዝዓበየ ነገር ናብ ከመይ ክንረዳዳእ ኢና? ሕጂ ብዛዕባ መሸጣን ክሕደትን ኢኻ ትዛረብ ዘለኻ። እወ፣ ሓደ ሰብ ንሓደ ነገር ክገልጾ ከሎ፣ በቲ ንዕኡ ዝመስሎ እዩ ዝገልጾ እምበር፣ በቲ ንሰባት ዝመስሎም ኣይኮነን። ንሰባት ከኣ ብሓደ ቃል ኣብ ሓደ ከተምጽኦም ኣይትኽእልን ኢኻ። ግርማይ ጠበቓ ክሰምዖ ጸኒሐ፣ ብዙሕ ጽቡቕ ርእይቶታት ይህብ እዩ። ኣብዚ መንግስቲ ኣሎ የለን፣ ብውሽጥና ንፍለጦ እሱ ኣሎ ድዩ የለን ድዩ፣ ናህና ስምዒት ኣብ ውሽጥና ጌርና፣ ኣብቲ ካልእ ቁም ነገር፣ እቲ ግዜ ዘለካ 3 ሰዓት ኣብቲ ቁም ነገር እቲ ክንነጥፎ፣ ኣብቲ ናይ ቃላት ዘይከውን ነገር፣ ሽፍታ እዩ ኣይኮነን፣ መንግስቲ እዩ ኣይኮነን፣ ጥልመት ተገይሩ እዩ፣ ምሻጥ ተገይሩ እዩ፣ ምሻጥ ኣይተገብረን እንድሕር ኮይኑ፣ ንዓኻ ከጥፍኣካ ዝደሊ ሰብ እውን ኣብ ከምዚ መጺኡ ከዕንወካ እዩ። ጽቡቕ። ያ። ከም ለበዋ ግን ንመጀመርያ ግዜ ድውል ዘለኹ፣ ገለ ገለ ርእይቶ ወሃብቲ ተደጋጋምቲ ብዙሕ ግዜ ንሕና ንደልዮ ዘረባታት ጥራሕ ሰብ ክዛረበና ንደሊ። ንኣብነት ከማል ክገልጽ ከሎ ሓደ ግዜ ሓደ ተጋዳላይ ልክዕ ከም ናይ ተመን ገይሮም ጨፍጪፎም ቀቲሎሞ ድብል ዘሎ፣ ነቲ ተጋዳላይ ኣይኮነን ተመን ዝገብሮ ዘሎ፣ ነቲ ቀታትላ እዩ ከም ናይ ተመን ዝብሎ ዘሎ። እወ፣ ንተመን ክቀትሎ ርእሲ ርእሲ ኢኻ ትሃርሞ። ሰላሕዲን ዓብደላ እውን ሓደ ግዜ ናይ ጀብሃ ተጋደልቲ ክሃድሙ ከለዉ ከም ናይ ህባይ ምስ በለ ሕቶ መጺዎ፣ ከመይ ገይሩ ከም ናይ ህባይ ትብሎ? ህባይ ተኣኪቦም ትሃድሙ እንድሕር ኮይኖም ከምቲ ነቲ ካይዳ እዩ ዝገልጾ ዘሎ እምበር ነቲ ሰራዊት ኣይኮነን። ሕጂ እቲ ቃላት ነቲ ዝዛረቦ ዘሎ ሰብ ገዲፍና ኣብቲ ደምጻና ነጥቢ ኣብቲ ሓደ ዝገብረና ነገራት ክንዛረብ ኣለና እምበር ኣነ ተምሃራይ እየ ካባኻትኩም ብዙሕ ነገር ፈሊጠ ንእሽተይ ኣይኮንኩን ብዕድመ ምሳኸትዎ ገይረ ግን ንእሽለ እየ። ስለዚ ጽቡቕ ኢኹም ትቡና ብጣዕሚ የመስግነኩም። ደስ ኢሉኒ እየ ዝሰምዖ ኩሉ ነገር ገዲፈ። Thank you. Thank you. Thank you, thank you very much. ጽቡቕ ምዕዶ፣ ጽቡቕ ዘረባ። Appreciate it. Bye. Thank you. ኣብ ላይን ደእቶኻ ሕጂ መን ክብል? መዓሸ ነር። መርሓባ መዓሸ፣ ሙሳ ኢኻ ትዛረብ ሕጂ። እወ፣ ትውዳእ ስለ ዘላ ናተይ ከምዚ መተሓሳሰቢ ለበባ ዓይነት እንድዩ። እወ፣ ምስ ባሻይቲ ኮንኩን። ኣነሲ ንወዲ ዓሊ ዘቕረቦ ታሪኽ ናይ ዋዕሮታት ኣዴታት ስኒ ይሰምዕ ኣሎ ሆፕፉሊ ኢለ እየ። ምናልባት ናብ ዝበዝሐ ኣካል ብፍላይ ናብቲ መንእሰይ ጀነሬሽን ክሓልፍ ሲ፣ ሰምዓኒ ተለኻ ወዲ ዓንተር ፕሊስ ኣብ ዌብሳይት ጸሓፎ፣ ኣብ ፌስቡክ ይጸሓፍ፣ ኣብ ኩሉ ከኣ ክራባሕ ኢዝሊ ክኸይድ ይኽእል እዩ። እዚ ታሪኽ እዚ ኣብ ውልቀ ሰባት፣ ኣብ ውሑዳት ክተርፍ የብሉን፣ ክልጠፍ ኣለዎ። ኢንፋክት ዓሊ ዓንተር ሓቁ እዩ መዓሾ ዝብል ዘሎ። እታ መጀመርያ ብረት ኣልዒላ ዝተሰውአት ጓል ኣንስተይቲ ንስኻ ትፈልጣ ኢኻ፣ ጓል ባርካ። ንዓኣ እውን ሽማ ሓቢርካ ተጻሓፍካ ከም ዝብሎ ዘሎ መዓሾ፣ ዌል ናይስ። ሓንሳእ ኣብ ላይን እትየካ ዘለኻ መን ኢኻ? ናዝ ፍሮይኒ። መን ኢኺ? ፍሮይኒ። ፍሮይኒ፣ ኦኬ፣ ክትጽበይኒ ቁሩብ። ኣብ ላይን ሕጂ ኣቲኻ ዘለኻ መን ክብል? መን ክብል? ሰምዓካ ኣለኹን ሓውና። መኮነን ካብ ቨርጂንያ። ኦኬ፣ ካብ ቨርጂንያ። ካብ ቨርጂንያ። ክትጽበየና ኢኻ እምበኣር ሕጂ። መዓሾ ሕጺርካ ወዳእያ። ፍረወይኒ ድሓር መኮነን። እወ፣ ሕጂ እሳ ከምኣ ክገብር፣ እታ ቀዳመይቲ ዝበላ ጓል ኣንስተይቲ ግን ሳሆ ተዛራቢት እያ። ያ፣ እወ፣ ሳሆ ትኹን ገለ ትኹን ደሓን። ግን ኦሪ፣ እታ መልእኽቲ ግን ተረዲኣቶ ኣላ። እወ፣ ሰሚዋ ነይሩ እዩ። እያ፣ ይለጥፎ፣ ሳላሓዲን እውን ኣብ ፌስቡክ ለጥፎ እሞ፣ ማኣታን ኩላህና ሼር ክንመሃረሉ። ጌርናዮ። ያ፣ እዚ ቴክኖሎጂ ተቐይሩ እዩ ዘሎ። ዋላ እቲ ጽሑፍ እዚ ከማን ኣብቲ ማርች 8 ዝገብርኦ ዘለዋ ዘን ኣሕዋትና ከማን ከም ዝንበብ ክንገብሮ ንኽእል ኢና። ኦልራይት። ካልኣይቲ ጻዋዒት ክገብራ ደልየ ዘለኹ፣ ነቲኦም ብሙላእኩም ሲቪክ ሶሳይቲ ትመርሑ፣ ትንቀሳቐሱ ንጡፋት ኣባላት ኣብ ኢሮጳ ዘለኹም፣ ነቶም ኩላህኩም መራሕቲ ውድባት ኣብ ኢሮጳ ዘለኹም፣ እቲ ደቂ ኣንስትዮ ዝገብሮ ዘለዋ ኣኼባ ሎማዓን ቅድሚ ማርች ተዕውትዎ ነገር እንድሕር ደሎ ኮይኑ፣ I am dead sure ከኣኒ ቅድሚ ማርች 8 ንእሳያስ ብኳሌታ ሒዞም ከምጽዎ ከም ዘይክእሉ ፈልጥ እየ። ኣብኣ ኣቴንድ ጌርኩም፣ እዘን ደቂ ኣንስትዮ እዚአን ክተባብዓ ኣለወን። እስኻትኩም ድማኒ ኣብኡ ቃልኩም ኣሐዲስኩም ውጹ። ፈላሚ ናይ ሓባር ጽላል ንገብረሉ ነገር ክሰምዕ ደሊ ኣለኹ። Okay. And thank you very much, guys. Thank you. March 8, 9, and 10. March 8. ብዛዕባ ናይ ኔክስት ሳንደይ ከዓ ክንደዋወል ኢና፣ ኦኬ? Okay. March 8, 9, and 10 እየን ደቂ ኣንስትዮ ኣብ ፍራንክፎርት ዘውዕለ ዘለዋ። ኩላኹትኩም ኣብኡ ተረኸቡ። ኦኬ፣ ረሲዐ ሽም ሕጂ ካልኣይ መን ኢኻ እሞ? ኣብ ላይን ዘለኻ ሕጂ ቀሪበካ ዘለኹ። ሰላም፣ ፍረወይኒ፣ ኦኬ፣ ያ፣ ጎ ኣሄድ ፍረወይኒ። ግዜ የብለይን ግን ሕጂ ከተሕጽርዎን ኢኹም ኩልኹም። እዋ፣ ኣብዚ ለበዋ ቁሩብ ክስታይ ክብል ኢለሲ፣ እዚ ኣብዚ ወል ንዓኻ እውን ሕቶ፣ ብዛዕባ ናይ በዓል ዶክተር ሳልሕ ናይ በዓል መሽም ኣቶ ሳንጋል ዝገብርዎ ዝነበሩ ናበይ በጺሑ፣ ዘካይድዎ ዝነበሩ መጽናዕቲ ገለመታት። እወ። ካልኣይታ፣ ናይዘን ደቂ ኣንስትዮ ከምዚ ተስፋልደት ሓውና ዝበሎ ኣብኡ ከስምረሉ ደሊ፣ ተጠንቀቑ፣ ተጠንቀቓ። ኩሉ ግዜ ከም ዝልእኹ ፍሉጥ እዩ። ጥዑያት መሲለን ኣብ ዝኾነ ዝተገበረ ኣኼባታት ቅድሚ ሕጂ ዋናታት መሲሎም፣ ጥዑያት መሲሎም ኣብቲ መሪሕነት ኩሉ ሻዕ ይመፁ እዮም። ሓንቲ ላ ንኣብነት ኣብዚ ሰላማዊ ሰልፊ ዝተገብረ ናይ ለንደን፣ ደሓን ሽማ ግን ኣይተቑርሒ እያ ደሓን። ደዋ ከምኡ ኢለ እኳ ኢለ ጭብጥታት ገለ ስለ ዝበልቡ እኳ ብዙሕ ሰብ ኣይስምን ነይረ። ንኣብነት መሪፆማ ሲ፣ ኣብ ፓልቶክ ወፂኣ ክንደይ ኮለል ኣቢላቶም ነቶም ሸውዓተ ገለ ተመረፁ ሰባት። እዋ። ሕጂ ገሊኣ ሓንቲ ሰብ ኣትያ እንታይ ኢላታ፣ ፈልጠኪ እየ ዘለኹ ዓዲ ኢኺ ዘለኺ፣ ወልክዕ ተቓላሲት ኢኺ፣ ግን ንስኺ ካብቲ ዕርየት ክንጥሕዮ በዝሕ ገለ ብልዋ ነይሮም ብዙሓት ሰባት። ሕጂ ሓደ ሓደ ሰባት እንታይ ኢሎም፣ ንዚኣ ደኣ ኩሉ ሰብ እንዲ ዝፈልጣ ኢሎም። እንታይ ማለት እዩ ኩሉ ሰብ ዝፈልጣ? እንድሕር ትፈልጥዋ ኮንኩም ስለምንታይ ኣብቲ ዝለዓለ ደረጃ መሪፅኩማ? ያ። እወ፣ ሕጂ ዋላ እንዳፈለጠት ህዝብና ሲ፣ እሳቶም ከዓ ደፊኦም ብሓይሎም ስራሕ ስለ ዘለዎም እንጀርኦም ስለ ዝኾነ፣ እቲ ነገር ይደፋፍእዎ፣ ኣብቲ መሪሕነት ይመፁ ይፍንጥሑ። ሕጂ ካብዚኦም ወዲ ከምዚኦም ክጥንቀቓ ስለ ዘለዋ። ኦኬ። እታ ሕቶ ናይ በዓል ወዲ ጋንጉል እንታይ ከደሊኽላ መልሲ? ኖ፣ እንታይ ኣበይ በፂሑ እቲ ናታቶም? ያስ፣ ስጋዕ ሕጂ፣ ርክብ ኣይገበርናን፣ ሓቂ ዘረባ ሓይሽ። ብናተይ ጉድለት ይኹን ብናቶም፣ ግን ኣብ ሓንጎለይ ኣሎ፣ ክድውለሎም እየ። ኣብ ምንታይ ከም ዝበፃሕና ከዓ እንተ ደኣ ፅባሕ ሰንበት ከም ኣጋጣሚ ሓደ ነገር ከጋጥመኒ ዝሓስቦ ተደጋጢሙኒ ክመፅእ ፅባሕ ንግሆ እቲ መልሲ ሒዘ ክመፅእ ክእል እየ ፅባሕ ሰንበት። ኦኬ፣ ሕጂ እምበኣረይ እቲ ናታታ ዘምፅእኽዋ ከዓኒ እዛ ሰብ ዝብለካ ዘለኹ ነቲኦም ኣብቲ ናይ ለንደን ተመሪፆም ሸንኮለል ተብሎም ዝነበረት ኣብ ፓልቶክ ኣትያ ክልተ መዓልቲ ካብ ሰትያ ሽማይ ትጥቀሰ ኢልካኒ ኣለኻ፣ ግን ምስ በዓል ሰንጋል ሰራሕ ዋላ ግለፅዮ ደሓን እንድሕር ሰዓ ከምዚ ኮይኑ፣ ባዕላ ትመልሶ። ሕጂ ምስ በዓል ሰንጋል ኣለኹ ስለ ከዲጃ ትበሃል ኮለል ክተብሎም እያ ናብኡ ከኣሳ። ክንደይ ዓመት፣ ተቓሊሰ እየ እያ ትብል፣ ንስኻትኩም ስራሕኩም ከም ናይ ኢሳያስ እዩ፣ እያ ትብል ደጊማ ደጋጊማ፣ ብሓይልኩም ኢኹም ትደልይዎ ትብል፣ ግን ንሳ እያ ከዓ ብሓይላ ትገብሮ ዝነበረት ትብሉ። ኦኬ። ባዕላ ኣትያ ውፅእ ዝበላ ዘይብላ፣ ሕጂ ተንኮለል ተብሎም ኣላ ናብኡ ንበዓል፣ ጋንጎል። ማለት እዩ ፍሉጥ እዩ። ኦኬ። ኩሉ ሰብ ዝፈልጣ እዩ፣ ጠይቀ እዮም ዝብልዋ። ኦኬ፣ ሕጂ ናይ ኢሳያስ ሰራሕተኛ ማለት እዩ። ካልእ እተን ደቂ ኣንስትዮ፣ ከዓ ኣብቲ ቅድሚ ሕጂ ገነት ተላቦቶ ኩልኩም ናይ ታሪክ ዝነበርኩም ፀሓፉ ዝበለት፣ ወላ ክፀሓፍ ዘይተኸኣለስ ፍርቂ ሰዓት፣ ኣብ መዓልቲ ሰለስተ ሻዕ ኣብ ሰሙን ሪኮርድ እንተገበርክን ብዝያዳ ከዓ ደቂ ኣንስትዮ ከዓኒ፣ ንዝመፅእ ደቂ ኣንስትዮ ከዓ ታሪክ ስለ ዘድልየን እዚኣ ክብል ኢለ። እዚኣ እንተገበርክን ትብል ቃል ግን ግደፍያ፣ ንስኹም ክትሕወስየን እዩ ዘለኩ ደቂ ኣንስትዮ። ኣነ ማለት እቲ ታሪክ ዝፅሕፎ ነገር የብለይን፣ ኣይነበርኩን ኣብቲ ሜዳ ማለት። ትመሃሪ ምስአን ደሓን ጥራይ ትሓወስየን። ኣለኺ ዶ ፍረወይኒ? Alright. መኮነን, thank you for waiting. ሄሎ፣ ኣነ እኳ ድሕሪ ክንደይ እየ ዝመፀካ ዘለኹ ዓመታት፣ ኣሎ ድየ የሎ ድየ ኢለ ቸክ ንምግባር እየ ስለ ዘምፃእኩሞ፣ እንታይ ምዃኑ ይፈለጥኩን። ኣለኹ። ብሓፈሽኡ ኣብዚ ምንቅስቓስ፣ ሓድነት የድሊ፣ ሃገራውነት የድሊ። ብፍላይ ኣብዛ ሕጂ ግዜ እቲ ፈተነታት ናይ ኢትዮጵያውያን ንሪኦ ኣለና ኩሉ ግዜ። ኦኬ። ኣብ ምቅዋም፣ መሰል ናይ ሰብ እዩ። መሰል ናይ ማንም ሰብ እዩ። ሓደ ክኣትወካ ይኽእል፣ ጠላም ክኣትወካ ይኽእል፣ ገለ ክኣትወካ ይኽእል። ግን እቲ ናትካ ሃገራት ብፍላይ ቅድሚ ሕጂ ነዚ ዝተቃወመ ክጥቅሶ ዘይከኣለ ገሊኦ እቲ ሃገራውነት ዘይምህላው እዩ። ፖሊስ ኣይነበሩን። ሕጂ እውን ከምኡ እንተኮይኑ ማንም ሰብ ዝኾነ ታሽሙ ዝነበረ እንዲ ካብ ቀደም ስለላ ነይሩ፣ ካብ 60ታት ኣትሒዙ። ስለዚ ኣነ እብል እቲ ሓድነት እታ ኣብቲ ዕላማ ሓንቲ ዘድሊ የለን። እቲ ዘድሊ እንታይ እታ ናሽናል ናትካ ኣብቲ እዋን ምስ ዝኾነ ይኹን፣ ምስ ኢትዮጵያ ይኹን፣ ምስ ካልእ ይኹን፣ ምሳይ ይኹን፣ ዘይካልእ መልሓም። ቻው። ቻው፣ ቻው፣ መኮንን። I thank you very much. ኣይትጥፋእ ከኣ። Alright. Alright. 88.1 CKDU Voice of Eritrea ናይ ሎሚ ምሸት መደብና ዳርጋ ኣብዚኣ ክንዓጹ ኢና። ኣብ ናይ ዘእቶኻ ሕጂ መን ኢኻ? ና፣ ሶሪ፣ መዓሸ፣ ሓንሳ ጽናሕ እስከ፣ እዛ ሓንሳ፣ ፍረወይኒ ሓንሳ፣ ክትብላ ሓንሳ፣ እወ። ኣብ ላይን ሕጂ ዘእቶኻ መን ኢኻ? ኣብ ላይን እትየካ ዘለኹ መን ኢኻ፣ ፕሊዝ? ሄሎ፣ ኣነ እየ፣ ሮዚና በሃል። መርሓባ ሮዚና። ሓንሳእ ተጸበየኒ። መዓሾ፣ ንእሽተይ መልእኽቲ እንተኾይና እታ ግዜ እንዳኣኸለት ያ፣ እያ። ያ፣ መልእኽቲ እያ። ምኽንያቱ፣ እዚ ዓቢ ክሲ እያ ፍረወይኒ ጓል ጅግና ከተቕርቦ ዝጸንሐት። ከድጃ ትበሃል ድማኒ ብጣዕሚ ኣክቲቪስት፣ ጸረ እዚ መንግስቲ ጥራሕ ዘይኮነት፣ ቢዮንድ ዛት ዝብል ኣላ። ሽም ኣቦኣን ሽማን ክትገልጽ ዝበለጸ ነይሩ። ምኽንያቱ እዚ ክሲ ኣንቢራቶ ዘላ፣ it's very critical. ኦኬ። So, please, do so፣ ፍረወይኒ ኣቲኺ፣ ሽማን ሽም ኣቦኣን ክትብና ክትክእል ኣለኪ፣ ማዕታን። ስለምንታይ? ዋ፣ ክንደይ ከድጃ ኣለዋ? We don't know. That's good enough. ሓበራ ሂባትካ፣ ምስ በዓል ወዲ ጋንጉል ኣላ ኢላትካ፣ ደሊኻ ትፈልጣ ናብኡ። ናይ ግድን ኣይኮነን፣ ንሳ ቀሪባ እከለ ጓል እከለ ክትብል። በዓል ወዲ ጋንጉል፣ በዓል ዶክተር ሳልሕ ረኺብካዮም፣ ኣብኡ መነይተን ከም ዝኾነት ክፈልጣ ትኽእል ኢኻ፣ መዓሾ። ኣረጋግጸልና እምበር፣ ንሕና ዳበይ ንፈልጦም ጌርና ከነራኽቦም። ኦኬ፣ ቻው፣ ከይሕዘካ። ኦራይት። ረዚና። ሄሎ። ከመይ ትኾኒ? እግዚኣብሔር ይመስገን። ነዊሕ ዓመት። ነዊሕ ዓመታት ኮይኑ። እወ። ሃየ። ንስኻ ከመይ ኣለኻ? ኣማን፣ ኣማን፣ ጽቡቕ ኣለኹ። ኦኬ። ኣነ ኸዓ ሓሳባት እየ ክህብ ደልየ፣ መልእኽቲ እየ ከማን ክሕልፍ ደልየ። ብዛዕባ ናይዘን ደቂ ኣንስትዮ። እወ፣ ጽቡቕ። ብቐዳምነት ሰላም እብለኩም ንኩልኹም፣ ሰማዕቲ፣ ጋሻኻ ኸዓ ብምኻዱ ቅርብለና፣ ከየመስገናዮ ከይዱ፣ ግን ዝሰምዖ ኸውን። እወ፣ ሰምዖ እዩ። ብሓቂ፣ ጽቡቕ ትምህርቲ ምሂሩና፣ ብሱል፣ ትሑት፣ ኣዚና ተማሂርና፣ ከምዚኦም ዝኣመሰሉ ዜጋታት ምህላውና ከዓኒ ሓበን፣ ሞራል፣ ሕናን ተሰሚዑና። ብጣዕሚ ጽቡቕ። ኦኬ፣ ነተን ናይ ደቂ ኣንስትዮ ክጽበየን ጸኒሐን እንደገና ክድውላ እሞ ባዕለን ክነግራኻ፣ ሳተና እዚአን ሒዘን ኣለዋ እቲ ነገር። ከምዚ መዓሾ ሓውና ዝበለካ ኣቐዲሙ፣ ኩላቶም እዚኦም ናይ ሲቪክ ማሕበራት፣ ውድባት ክካፈሉ ኣለዎም ክብል ጸኒሑ እሞ፣ ጽቡቕ ሓሳባት እዩ። ንሳተን ከኣ እዚ ሓሳባት እዚ ነይርወን እንድዩ፣ መን ኢሜይሉ ይሃበና፣ መን ይሓግዘና፣ ባሻይ ከኣ ክሕግዘና ድኾን ይኽእል ይኸውን፣ ሕድራይ ክብላ ስለ ዝቐነያ፣ ተሓጋገዝወን። እቲ ኢሜይል ሲ ንኩሎም ክበጽሖም፣ ነቲኦም ክዕደሙ ዝኽእሉ ጽቡቕ ሓሳባት እዩ ሂቡ ዘሎ። ሓንቲ ካብኣተን ኣትያ ነይራ እያ ቀዲማ። እወ፣ ኣትያ ሰሚዐያ ኣለኹ እንድየ። እወ፣ ግን፣ ንኩላቶም እቶም ማሕበራት ይተዓደማ ኢሉ እዚ መዓሾ፣ እሰን እውን እዚ ሓሳብ እዚ ነይርወን እዩ። Very good. የብለንን፣ ኢሜይል ናታቶም የብለንን፣ ክሰዳሎም መታን ክጽሕፋሎም እሞ ተሓባበርወን ክህልወን። በብወገንና ክንተሓባበረን፣ የስ፣ በዓላ። እወ፣ ስለዚ፣ ክሰድለን ኣድራሽኦም እሞ ስደዱለን ኢኹም፣ እሰን ከኣ ይዕድምኦም፣ በቃ ብኽስታይ ይኸውን፣ ብፍሉጥ ዕድመ ክዕድምኦም መታን። ኦኬ። ኦኬ። Very good፣ ካልእ ረዚና ሓፍተይ። ሓሳባት ክህብ እኽእል ድየ ዋላ? ናይ 2 ደቂቃ ኣለኒ። 2 ደቂቕ? እወ። ኦኬ፣ 2 ደቂቕ እሞ ክገድፈልካ። ኣነ ሓንቲ ክብላ ዝደሊ፣ እዚኣ ናይ፣ ብዙሕ ተኻቲዕኩም ብዛዕባ ተሸይጡ ተለዊጡ ነው። እቲ ፍረ እዩ ዝረአ። ኣብ ሃገርናስ እንታይ ተረኺቡ ፍረ እዩ ዝረአ። ኩሉ ግዜ እቲ ዘረባስ ይቀያየር። እቶም ደገፍቲ የቀናጅውዎ፣ እቶም ተቃወምቲ ከዓኒ በቲ ድላዮም ይጽውዕዎ። እቲ ፍረ ግን እንታይ ርኢና? ካብ 78 ስጋብ 91 ከሲርና፣ እኖ ብዙሕ መስዋእቲ ከሲርና፣ ብዙሕ ንብረት ከሲሩ፣ ድሒሩ እምበር ኣስመራ እዮም ተሪፎም ነይሮም። ከባቢ ብዙሕ ኣብ ኣስመራ ከተማ እየ ነይረ ኣነ። ኣብ 78 ሰብ ብጣዕሚ እዩ ሓዚኑ ነይሩ። ናጽነትና ክንወስድ ንኽእል ነርና ኢና ኖ ንድሕሪቶም ተመሊሶም። ልክዕ እታ ሕጂ ከዓ ተደጊማ ኣይከሰርናን ክብል ከሎ እዚ ኣብ ኣስመራ ዘሎ ብዙሕ ኢና ከሲርና፣ ግን ከቀናጅዎ ንዑ ከዓ ፈቲኖም ከምዚኡ ማለት እዩ ኢሎም ኖ። ስለዚ ሲ ካብ ዘረባ ምቅንጃው እቲ ፈረስ እንታይ ኢልና ንርኣዮ ኢና ኖ። ብዛዕባ እቲ ከሰርና ንትበለስ እንታይ ረኺብና ኣለና፣ ሕጂ በይ በፂሕና ኣለና፣ እዞም 6 ወርሒ ንሪኦ ኣለና ኖ። እዚአን ክሕልፍ ደልየ። ብዛዕባ ናይ ሽፍታ ድማ ክትብላ ዝደሊ፣ ኣነ ዓደይ ኣብ ከባቢ ናይ ኣስመራ እዩ። መሬትና ተወሲዱ፣ ሓቦታተይ ኩሎም ኣሲሮሞም እዮም። ቅድም ኣፈራሪሖሞም መሬት ኣይንህብን ኢና፣ ናይ መንግስቲ ይኮነን ምስ በሉ። በቲ ስርዓት ተወሲዱ ከለዉ መሬታትኩም፣ ኣይኣሰርዎምን። መሬታትኩም በቲ ስርዓት ተወሲዱ? እወ፣ ተወሲዱ። ሕጂ ናይ ሓወቦታተይ ሽማግለታት ስለ ዝነበሩ የፈራርሕዎም ነይሮም። መንግስቲ ኤርትራ መሬት ከይህበና መታን፣ ንሕና ደቂ ከባቢ ኢና። ወሲዶሞ መሬትና ጥራሕ ከይኣክል ብለይቲ ኣሲሮሞም። ብለይቲ ብመዓልቲ ዘይኮነስ ለይቲ ሽፍታ እዩ ብለይቲ ዝኣስር። ሕጂ እንታይ ዘኪሩኒ፣ ሓንቲ ካብቶም ሓወቦታተይ ሰበይቱ ለይቲ መፂኦም ሰብኣያ ምስ ወሰድዋ ከፈራርሖም ስለ ዝቐነዩ፣ ንሕና ኢና ክፈትና ምስ በልዋ፣ መን ኢኹም? ተጋደልቲ ዲኹም ዋላስ ደርጊ ኢላቶም ክትከፍቶም ከላ ማዕፆ። በቃ ኣነ እዚኣ እየ ክብል ዝኽእል። ኣብ ወሲዶም ለይቲ ኣብ ቁሪ ብዘይ ኮበርታ ብዘይ ድሕሪ ነፃነት እያ ከምኡ ትብሎም ዘላ ሕጂ። እቲ ኣሰይቲ ሓወቦይ እቲኦም ሽማግለታት ናይ ዓድና፣ መሬት ኣይንህብን ኢና ምስ በሉት መንግስቲ ስለ ዝተቃወሞም ክኣስርዎም ከለዉ ኣሲሮሞም። እወ። ሕጂ ኣብ ክንዲ ብመዓልቲ ከይዶም ከም መንግስቲ ዝወስድዎም ብለይቲ ዝኾነ መርመራ እዋን ዘይብሉ ለይቲ ኳሕኪሾም ቆልዑ ደቂሶም ከለዉ እዮም ካብ ገዝኦም ወሲዶሞም እቶም ሓወቦታተይ ናይ ከባቢ ኣስመራ መሬትና ዝተወሰደ። ስለዚ እንታይ ኢኹም ትብልዎ? መንግስቲ ድዩ ዝበሃል ሽፍታ? Good question. በቃ እዚኣ እያ እታ ሕቶ ደላ። ስለዚ እቲ ፍረ ደኣ ንረኣዮ እምበር ኣብቲ ዘረባስ ግዜ ናይ ንጥፍእ። ሽፍታ ዶ መንግስቲ ዶ ኢልናስ ኣይንጥፍእ። እቲ ፍረስ እንታይ እዩ? ኣጆ ኣይከሰርናን ተባሂሉ ብዙሕ ንሕና ከሲርና ኢና። ከም ዘይሓልፍ ከሲርና ኢና። ግን እቲ እንታይ ኮይኑ ኣብ ስፒተስ እንታይ ንርኢ ኣለና? እዚኣ እያ ዘላ። ሕዚ ኣብ ቃላት ምቅንጃው ዘይኮነ እቲ ፍረ እንታይ እዩ ኢልና እንተ ሓሰብና ይሓይሽ ክብል እየ ዝደሊ። የቐንየለይ። Thank you, thank you ሮዚና። ሃናፂ ዘረባ፣ ኣይትጥፍእና ኸዓ። ኦኬ፣ እሺ። All right, 88.1 CKDU, Voice of Eritrea. እዚኣ ንዓፁ።